ታንኪዩ፣ ታንኪዩ ሓድነትና። ሰላም፣ ሰላም ገዛና። ስማዕ ኩሉ ተስፋ ገብር። ሰላም፣ ሰላም። ይስማዕ ኩሉ ተስፋ ገብር። ሓድነትና፣ ታንኪዩ፣ ታንኪዩ፣ ታንኪዩ ኣዝማሪኖ። ኦኬ፣ እሞ ክቡራት ተኸታተልትና፣ ናይ ሎሚ ናይ ሰንበት መደብና ክንኣቱ፣ ዕለት 11 ወርሒ 8 2019። ሎሚ ከምቲ ልሙድ ኣጋይሽ ንቕርቦ እውን፣ ምሳና ዘሎ ጋሻና ኣቶ ዩኤል ተወልደ። ኣርእስቱ እውን ሓደ ትማሊ ቅድሚኡ እውን ዝለዓል ዝነበረ ሓደ ሓደ ሕቶታት እዩ። ኣገዳሲ እውን ነዚ ዝጽበየና ዘሎ ሓደ ካብቲ ዓበይቲ ዕማም ናይ ሃገር እዩ። ኣብቲ ርእስቲ ጋሻና ሎሚ ሒዝዎ መጺኡ ዘሎ ቅዋም መሰረት ህዝባዊ ስልጣንን ህላወን ፍትሕን እዩ ዝብል ኣርእስቲ፣ ኣገዳሲ ኣርእስቲ፣ ኣይ ቲንክ ኣብዚ ብጽሞና ክንከታተሎን ነዚ ርእስቲ ብዝያዳ እውን ኣዕሙቕ ኣቢልና ከነህብትሞ ኣብኡ ዝተመርኮሰ ኣርእስትታት ክንቅርብ፣ ኩልና ነዚ ኣርእስቲ እዚ ንከታተሎን ኣድላይ ዝኾነ ነዚ ሒዝዎ መጺኡ ዘሎ ጋሻና እውን ብዝያዳ ኣብቲ ንተኸታተልትና ንህቦ ናይ ሕቶን መልስን መደብ እንዳሰፍሐን እንዳዓሞቐን ክኸይድ። ታንኪዩ። ሕጂ እውን ደጊመ ክቡር ጋሻና ኣቶ ዩኤል ተወልደ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ዕድሜና ኣኽቢርካ፣ ሎሚ ዕለት 11 ወርሒ 8 2019 ኣብ ገዛ ሕድሪ ጀጋኑና ከቢድን ኣገዳስን ኣርእስቲ ሒዝካ ምምጻእካ ሕጂ እውን ደጊመ እንዳመስገንኩ ብሽም ኩልና፣ ነቲ ናይ ሎሚ ሒዝካዮ መጺኻ ዘለኻ ኣርእስቲ ቅዋም መሰረት ህዝባዊ ስልጣንን ህላውነት ፍትሕን ዝብል ኣርእስቲ ቅድሚ ናብኡ ምእታውካ፣ ብሕጽር ዝበለ ነብስኻ ኣላሊኻ ናብቲ ናይ ሎሚ መደብ ክትመርሓና ሕጂ እውን ደጊመ እንቋዕ ደሓን መጻእካ ክቡር ኣቶ ዮኤል ተወልደ። መድረኽ ንዓኻ። ሰላም፣ ይስማዕ ኣለኹ ድየ? ኦኬ። ከመይ ኣለኹም ኩላትኩም? ገሊኹም ኣያታተይ፣ ገሊኹም ኣሕዋተይ፣ ገሊኹም ከዓ ኣሕዋተይ። ብስመይ ዮኤል ተወልደ ይበሃል። ኣብ ሃገረ ካናዳ እየ ዝነብር። ካልድ ቅድሚ ዝሓለፈ ሰሙን ብዝገበረለይ ዕድመ ኣነ ከዓ ብሓጎስ ደስ ኢሉኒ። ሕራይ ኢለዮ ማለት እዩ። ቅድሚ ናብቲ ምእታወይ፣ ኣብ ኤርትራ ኣብ ኣስመራ ዩኒቨርሲቲ ተምሃራይ ነይረ። ድሕሪኡ ናብ ስደት ካብ ቅድሚ 15 ዓመት ኣቕኒዐ ማለት እዩ። ኣብዚ ክገልጾ ዝደሊ ኣነ ናይ ሕጊ ምሁር ኣይኮንኩን። ዝተምሃርኩሉ ዓውዲ ካልእ እዩ። ግን ኩነታት ሃገርና ሎሚ ኩሉ ሰብ ኣብ ፖለቲካ፣ ኣብ ስርዓተ ሕጊ ተደፊኡ ይኣቱ ስለ ዘሎ ከምኡ እዩ ናተይ ኣመጻጽኣ እውን። እዚ ይመስል ናይተይ ብሓጺሩ። ኣነ ሎም መዓልቲ ኣብዚ ከም ተራ ዜጋ እየ ዝዛረብ ዘለኹ። ከም ሓደ ተራ ዜጋ ኣብቲ ዓብን ኣገዳስን ዝኾነ ከምዚ ክትብሎ ዝጸናሕካ ኣድሚን፣ ቅዋም ወይ ትግባረ ቅዋም ዝግደስ ሰብ ምዃነይ ጥራይ እየ ዝመጽእ ዘለኹ። ምናልባት ቅድሚ ሕጂ ገሊኹም ርኢኹሞ ትኾኑ፣ ምስ ካልኦት ሽዱሽተ ሰባት ኮይንና ኣብዚ ኢንተርነት ብፍላይ ኣብ ፌስቡክን ኣብ ዩቲዩብን ነዚ ቅዋም፣ ሃገራዊ ቅዋም ከነጽሮ፣ ሃገራዊ ቅዋም ኣብቲ 1997 ዝጸደቐ ቅዋምና ካምፔን ወይ ጎስጓስ ክንገብር ጸኒሕና። ነዚ ከዓ ብዙሓት ወለንተኛታት ብፍቓዶም ተሳቲፎም፣ ቅዋም ናይ ምንባብ ጎስጓስ ክግበር ጸኒሑ ማለት እዩ። እዚ ኮይኑ ግን ሎም መዓልቲ ብነብሰይ ክኢለ እየ ቀሪበ ዘለኹ ማለት እዩ። እሱ ኮይኑ ይኹን እምበር ካብዞም ብጾት እዚኦም ካብ ካልኦት ሰባትን ንዓይ ኣብዚ ርድኢት ኣብዚ እዋን ዘለና ርድኢት ንኸዕቢ ክሕግዙኒ ዝጸንሑ የመስግን። ብፍላይ ዶክተር በረኸት፣ ኣነ ደዊለሉ ንእሽተይ ከበለ ንዝሓቶ መልስታት ክህበኒ ፍቓደኛ ምዃኑ የመስግን። ናብቲ ርእስቲ ክኣቱ፣ እዚ ርእስቲ ቅዋም መሰረት ህዝባዊ ስልጣንን ህላወን ፍትሕን ኢለ መምረጺየይ፣ ፍሉይ ክኢላ ናይ ቅዋም ስለ ዝኾንኩ ይኮንኩ፣ እንታይ ደኣ፣ ሎሚ ኣብ ግዜ ሕማቕ ኩነት ኢና ዘለና። ሃገርና ስርዓተ ሕጊ ስኢናትሉ ብዘይ ቅዋም ትኸደሉ ዘላ እዋን እያ። እዚ ዘምጽኦ ከዓ ነዊሕ ግዜ ሃጓፍ ኣብ ሃገርና ተፈጢሩ ስለ ዝጸንሐ፣ ድሕሪ እዚ ጨቋኒ ስርዓት ምስ ተኣለየ ዝኸውን ኩነታት ስለ ዘሳስበኒ ማለት እዩ። ህዝባዊ ስልጣን ኣብ ሰለስተ ከፊልና እንተርኢና እታ ርእስቲ፣ ህዝባዊ ስልጣን፣ ህላዌ፣ ፍትሕን ዝብላ ሰለስተ ክመቓቐላ ክእላ እየን። እቲ ህዝባዊ ስልጣን እንታይ እዩ? ብዙሕ ግዜ ከምዚ ዝኾነ ሰብ ብውልቅና ዝሓሰብናዮ ክንገብሮ ስልጣን ዘለና ኮይኑ ዝረኣየና ኩነታት ይፍጠር እዩ። ክንዛረብ መሰልና እዩ። ብዛዕባ ሃገርና ድላይና ዝመስለና ክንዛረብ መሰልና እዩ። ነቲ ዝመስለና ኣብ ተግባር ከነምዕሎ ግን ህዝባዊ ስልጣን የብልናን። ህዝባዊ ስልጣን ክዛብ ዘይሃለወካ ከዓ ናትካ ትሕቶ ትገብሮ ነገር ተፈፃምነት ክህልዎ ኣይክእልን እዩ። ስለዚ ነተይ ብቅዋም መንገዲ ገይሩ ብሃገራዊ ባይቶ ዝወሃበካ ህዝባዊ ስልጣን ብተቕርቦ መስርሕ ጥራይ እዩ ህዝባዊ ስልጣን ወይ ከዓ ተፈፃውነት ዝህልዎ ስጉምታት ክትወስድ ትኽእል ማለት እዩ። ኣብታ ካልኣይቲ ክፋላ ህላዊ እንተኢልና ኣብዚ ግዜ እዚ ህዝቢ ኤርትራ ህላዊኡ ኣብ ዘስግኣሉ ደረጃ እዩ በፂሑ ዘሎ። ብስደት ኩሉ ፖለቲካዊ ኣከዳድንኡ ዋላ እቲ ሃገራዊ ድሕነቱ ከይተረፈ ኣብ ኢሳያስነት፣ ኢሳያስነት ማለት እቲ ኢሳያስ ዘኽይዶ ዘሎ ስነ ሓሳብ ተደሪቱ ህዝቢ ኤርትራ ብምሉኡ ካብ መሰላቱን ካብ ኩሉ ባህጉን ተኾሊፉ እዩ ዝኸይድ ዘሎ። እቲ ሃገር ንባዕሉ እውን ኩሉ ነገር ቁጠባዊ ድሕነቱ፣ ክልላዊ ድሕነቱ እውን ኣብ ምንታይ ኩነታት ኣሎ ኣብ ዘይፍለጠሉ ደረጃ እንዳኸደ ይኸይድ ኣሎ። እዚ ንህላውነትና ዘስግእ ማለት እዩ። ብዓብዩ ከዓ እቲ ፍትሒ ማለት እዩ። ፍትሒ ኣዝዩ ገፊሕ ኣርእስቲ፣ ብዙሕ ትንተና ዘድልዮ ይኹን እምበር ኣብ ኤርትራ ግን ብቐሊሉ ማንም ትምህርቲ እውን ዘየድልየና እቲ መሰረታዊ ሰብኣዊ መሰላት ዝበሃል ክሳብ ናይ ምትንፋስ መሰልና ተኸልኪሉ። ምናልባት ሰብ ከመይ ገይሩ ናይ ምትንፋስ መሰሉ ይኸልከል ክበሃል ይኽእል ይኸውን፣ ግን ን20 ዓመት ሰብ ኣብ ትሕቲ ጉድጓድ እንተተኣሲሩ የተንፍስ ኣሎ ድዩ? ሰብ ካብ ተዛሪብካ ዘይኮነስ ሓሲብካ ተባሂሉ ዝዳጎነሉ ደረጃ በፂሕና ኣለና። ስለዚ ብከምዚ ኣርእስቲ እዛ ክሪኣ ክፍትን፣ በዚ መጠን ከዓ እቲ ዝርርብ ወይ ከዓ ዘተ ክኸፍት ወይ ከዓ ናብ ዘተ ክንኣቱ እቲ ትፅቢተይ ማለት እዩ። ሃገርና ኤርትራ ኦፍ ኮርስ ከም ንፈልጦ ሚእትን ክንደይ 130 ዓመት ኮይንዋ ኣሎ ካብ ትምስረት። ኣብ 1890 ልክዕ ክትምስረት ከላ ከም ሃገር ክትቀውም ከላ ማዕረ ማዕሪኡ ግን ብመግዛእቲ እያ ተመስሪታ። እዚ ማለት እንታይ እዩ? ናታ ስርዓተ ሕጊ ክተተግብረሉ ወይ ክትፍፅመሉ ኣብ ዘይትኽእል ኩነት እያ ተፈጢራ። ክትምስረት ከላስ ብመግዛእቲ ወይ ከዓ ብመሰላ ትሕረመሉ መንገዲ እያ ጀሚራ ማለት እዩ። ቅድሚ እዚ ግን ህዝብና ሕብረተሰብ ኤርትራ ከም ሃገር ኣይጠርነፍ እምበር ንነዊሕ ኣማኢት ዓመታት ዝተደብተረን ዘይተደብተረን ሕጊ እንዳባ ገይሩ ኣብ ስርዓተ ሕጊ ተመርኪሱ ይኸይድ ምንባሩ ኩላትና ንፈልጦ ኢና። ነዚኣ ንምግላፅ ሓንቲ ንእሽተይ ካብ ሓደ ኢጣልያዊ ምሁር ኢልዋ ትበሃል ፅሕፍቲ ንእሽተይ ከንብብ። እዚ ህዝቢ እዚ ኣዝዩ ዝበለፀ ስርዓት ሕጊ ዝኽተል ምስ ምዃኑ ካብ ብሕግና ብናይ ባዕሉ ሕጊ ክትገዝእ ወይ ከተመሓድሮ ተመራፂ እዩ። ካብ መሰል ሰብ ክሳብ መሰል እንስሳታት ድማ ይጥቀም ኢሉ ገሊፅዎ። ኦፍ ኮርስ ጣልያናውያን ነዚ ክብሉ ከለዉ ንዓና ሓልዮምልና ከም እንታይ ደኣ በቲ ናትና ሕጊ በቲ ሕጊ እንዳባና ዝነበረና ግዜ ብኡ ገይሮም ከመይ ክቆፃፀሩና ይኽእሉ ናብ ዝብል ንክወስድዎ እዮም ንዓና ሓልዮም ኮኑ። እንታይ እዩ እዚ ንምምፃእ እንታይ እዩ ቅድሚ ኣማኢት ዓመታት ሕጊ ንፈልጥ ህዝቢ ዝነበርና ሎሚ መሰረታዊ መሰል ተነፊጉና ንነብር ኣለና። ንምእተዊ ሓደ ኣንደርስታንዲንግ ንክህልወና ንክሕግዝ ጥራይ መሰረታዊ ቅዋም እንታይ እዩ እንተኢልና ቅዋም እቲ ዝለዓለ ጠማሪ ሕጊ ናይ ህዝብና ንጥፈታት ወይ ኣካይዳ ቅርፂ መንግስትን ትካላቱን ዝሕንፅፅ መሰላትን ግቡኣትን ህዝቢ የነፅር፣ ገደብ መንግስቲ ይሕንፅፅ። መንግስቲ ስለ ዝኾነ ድሌቱ ይገብር ማለት ኣይኮነን። ስለዚ ኣብ ቅዋም መንግስቲ ገደብ ይግበረሉ ማለት እዩ። ርክብ መንግስትን ህዝብን ከዓ ይሰርዕ። ብኸመይ እዩ መንግስቲ ምስ ህዝቢ ዝህልዎ ርክብ እንታይ እዩ ንዝብል ብዓብዩ ከዓ ስልጣን መንግስቲ ብህዝባዊ ውክልና ንክኸውን ይሰርሕ ማለት እዩ። ዝኾነ መንግስታዊ ስልጣን ካብ ህዝቢ ዝተወከለ ጥራይ እዩ ዝኸይድ ማለት እዩ። እዚ ቅዋም ዋላ እዚ ቅዋም ናይ 1997 ብንፁር ነዚ ኣፅዲቕዎ ኣሎ። ካብኡ ንኣብነት ንምጥቃስ ዓንቀፅ 31 ኣቃውማን ዕድመን ሃገራዊ ባይቶ ኣብ ኤርትራ ዝለዓለ ወካልን ሓጋግን ኣካል ዝኾነ ሃገራዊ ባይቶ ይህሉ እዩ ዝብል። ሃገራዊ ባይቶ ብህዝቢ ብተመርፀ ወከልቲ ይኸውን። ስለዚ እቲ ሃገራዊ ባይቶ ብህዝቢ እዩ ዝውከል፣ እሱ ከዓ እቲ ዝለዓለ ሓጋግ ኣካል፣ ልዕሊኡ ክሕግግ ዝኽእል ኣብ ኤርትራ የለን። ኣብ ዓንቀፅ 32 እንተርኢና እውን እንታይ ዝብል ኣሎ? ብመሰረት ዝቕዋም እዝን ሃገራዊ ባይቶ ዘውፅኦ ሕጊ ብዘፍቀዶ መሰረትን እንተዘይኮይኑ ኣብ ኤርትራ ዝኾነ ይኹን ሰብ ወይ ኣካል ሓይሊ ሕጊ ዘለዎ ውሳኔ ክወስድ ኣይክእልን እዩ። ሓይሊ ሕጊ ዘለዎ ማለት ተፈፃምነት ዝህልዎ ማለት እዩ። ከምዚ ኣቐዲመ ዝበልክዎ ከም ዜጋታት መሰልና እዩ። ዝኾነ ርእይቶ ከምዚ ክኸውን ኣለዎ፣ ዓድና ብከምዚ ክመሓደር ኣለዎ፣ ብከምዚ ክትከይድ ኣለዋ ክትብል ነፍሲ ወከፍ መሰሉ እዩ። ተፈፃምነት ንክህልዎ ግን እቲ ሃገራዊ ባይቶ ብዘውፅኦ መንገዲ ጥራይ ሓይሊ ሕጊ ዘለዎ ሓሳብ ክትግበር ዝከኣል። ኣብ ቅዋም 1997 ንዛረብ ካብ ሃለና ኣብ መሰራርትኡ ናይ ግድን ክንዛረብ ናይ ግድን ይኸውን። ኣብ ዓለምና ዝተፈላለዩ ቅዋማት ብክልተ መንገዲ ኣተሃናንፃ ከም ዘለዎም እዩ ዝዝረብ። ሓደ ብክኢላታት ወይ ብኢሊትስ ቅዋም ተነዲፉ ብዝኾኑ ከፅድቁ ዝተባሃሉ ዝተወከሉ ኣካል መንግስቲ ይኹኑ ካልእ ኣካላት ፀዲቁ ናብ ህዝቢ ዝወሃብ ቅዋም እዩ። ኣብዚ መብዛሕተን ሃገራት ኣፍሪቃ ኢትዮጵያ ከይተረፈ ብከምዚ ዓይነት ኣካይዳ ከይዶም ማለት እዩ። በንፃሩ ካልኣይ፣ በንፃሩ ዘይኮነ ካልኣይ መንገዲ ከዓ እቲ ህዝባዊ ተሳትፎ፣ ብህዝባዊ ተሳትፎ ዝቀውም ቅዋም። እዚ ማለት ሓደ ንድፊ ቅዋም ክቀውም ይኽእል፣ ግን ናብ ህዝቢ ወሪዱ ኣብ ህዝቢ ክትዕ ተገይሩሉ፣ ርእይቶ ተገይሩሉ፣ ርእይቶ ተኣኪቡ እቲ ንድፊ እንደገና ተራቂቁ ናብ ምፅዳቅ ዝኸይድ ማለት እዩ። ኣብዚ ከዓ ሓንቲ ኣብነት ኤርትራ ማለት እዩ። ናይ ኤርትራ ቅዋም ከምቲ ኩሉ ሰብ ዝፈልጦ ን3 ዓመት ዝኣክል ምስ ህዝቢ ዘተ ከም ተገብረሉ ይፈልጥ ማለት እዩ። ቅድሚ ምስራት ቅዋም ኣብ ሃገርና ዝነበረ ኩነታት እንታይ እዩ? 1993 ኦፍ ኮርስ ሪፈረንደም ጌርና ነቲ ብብረታዊ ቃልሲ ዝረኸብናዮ ናፅነት ድማ ብሕጋዊ መንገዲ ከም ዝረጋገፅ ጌርናዮ ማለት እዩ። ብድሕሪኡ ኣገደስቲ ዝወፃ ኣዋጃት እንታይ ነይሩ? ግዜያዊ መንግስቲ ኤርትራ ምስራት፣ መሰጋገሪ መንግስቲ ኤርትራ ምስራት ክልተ ስጉምታት ነይሩ፣ ዝዓበየ ስጉምታት ማለት እዩ። ኣብዚ ምናልባት ዝተፈላለየ ሰብ ብዙሕ ኣረኣእያ ክህልዎ ክእል። ህዝባዊ ግንባር ነቲ ናፅነት መሪሑ ኣትዩ። ሎጂካል ከዓ ሓደ ናፅነት መሪሑ ዝመፀ ነቲ መንግስትነት ክተክሎ ክፍትን ወይ ከዓ ናብ ምትካሉ ክኸይድ ንቡር ተሪኦ እዩ። ኣንኳንዶ ናፅነት ሒዙ ዝመፀስ መፈንቅለ መንግስቲ ገይሮም ከማን ስልጣን ንመንግስትን ክተኽሉ ይረኣይ ብዓለማት ማለት እዩ። ብድሕሪ እዚ ኣብ 94 ምስራት ኮሚሽን ቅዋምን ዕማማቱን ዘነፅር ሕጋዊ ሰነድ ብዶክተር በረኸት ፀዲቑ። ኦፍ ኮርስ ዶክተር በረኸት ፕሬዚደንት ኣብዚ ግዜ እዚ ንፁር ውልቀ መላኺ ተቐይሩ ዘሎ ፕሬዚደንት ኢሳያስ ብዝገበረሉ ዕድመ መሰረት ነድፊ ኣቕሪቡ፣ እቲ ነድፊ ከዓ ከም ሓደ ሕጋዊ ሰነድ ኮይኑ ፀዲቑ ማለት እዩ። በዚ ምኽንያት ከዓ ብመሰረት ኣዋጅ 37 1993 ኣዋጅ 55 ኣብ ሚያዝያ 94 ኮሚሽን ቅዋም ብወግዒ ስራሕ ጀሚሩ። ምናልባት ኣብቲ ፌስቡክ ናተይ ተሪኢኹሞ ኣብዚ ኣዋጅ እዚኣ ምስ ኣውፅአ ቅድሚ ልክዕ ስርሑ ኣብ ምጅማሩ ኮሚሽን ቅዋም መልእኽቲ ኮሚሽን ቅዋም ዝብል ብኣውዲዮ ኣንቢበዮ ነይረ። እሱ እንታይ እዩ? ሓንቲ ካብታ ኣብኣ ቀንዲ ሓሳብ ክንወስዳ ንኽእል ብወግዓዊ መንገዲ ንህዝቢ ኤርትራ ኣብ ወፃእን ኣብ ደገን ዘሎ ወግዓዊ ዕድመ ናብ ተሳታፍነት፣ ናብቲ ምህናፅ ቅዋም ተሳታፍነት ዝዕድም መልእኽቲ እዩ ነይሩ ማለት እዩ። ኮሚሽን ቅዋም ብኸመይ ቀሙ ተልና፣ ኦፍ ኮርስ 50 ኣባላት ነይሮሞ፣ ካብዚአን 21 ደቂ ኣንስትዮ ማለት እዩ። ብግዜያዊ ሃገራዊ ባይቶ ዝተመዘዘ ማለት እዩ። እዞም 50 ኣባላት ካብኦም 10 ፈፃሚት ሽማግለ ነይራቶም፣ ኣቦ ወንበሩ ዶክተር በረኸት ነይርዎ፣ ምክትል ኣቦ ወንበር ኣቶ ኣዚን ያሲን፣ ከም ፀሓፊ ድማ ዘምህረት ዮሃንስ ነይሩ ማለት እዩ። ዶክተር በረኸት ኣብዚኣ ዝበላ ከም መዘኻኸሪ፣ ኣነ እውን ደው ኢለ ብዝሓተትኮ መሰረት ኣብ ካልእ ኣጋጣሚታት እውን ዝበሎ፣ ቅዋም ወይ ከዓ ኮሚሽን ቅዋም ክምስረት ኦፍ ኮርስ በቲ ዘሎ መንግስቲ ወይ ከዓ ምስ ግዜያዊ መንግስቲ እዩ ክትግበር። ዶክተር በረኸት ግን ብቐጥታ ኣቦ ወንበር ኮሚሽን ቅዋም ወይ ኮይኑ ንክሰርሕ ምስ ሓተቶ ሓንቲ ቅድመ ኣቕሪበሉ ይብል። እታ ቅድመ ኩነት እንታይ እያ ነይራ? ቅዋም ኣብ ንነድፈሉ ግዜ ብነፃነት ክንሰርሕ ክንክእል ኣለና። ነዚኣ መብፅዓ ትኣቱ እንተኾንካ ጥራይ እየ ክሰርሕ ፍቓደኛ ዝኾንኩ ኢለዮ። ነዚኣ ተቐቢሉኒ። እዛ መብፅዓ ከዓ ክሳብ ኣነ ስርሐይ ወዲኤ ዝውድእ ነዛ መብፅዓ እዚኣ ፕሬዚደንት ኢሳያስ ኣኽቢርዋ እዩ ዝብል። ካልእ ብተወሳኺ እውን ዶክተር በረኸት እንታይ ይብል? ኣብ ኣሜሪካ ኣብ ዝገሸ ግዜ ብኣካል ረኺበዮ። ኣነ ከም ሕፁያት ዘቕረብኩሉ መብዛሕትኦም ከዓ ናይ ሕጊ ምሁራትን ምኩራትን ዝኾኑ ሰባት ናብታ ኮሚሽን ቅዋም ኣባላት ንክኾኑ ካብ ዘቕረብኩሉ ብጀካ ክልተ ንስራሕ ደልዮም እየ ዝበሉ ካልኦት ብምልኦም ኣብቲ ኮሚሽን ቅዋም ንክኣትዉ ተቐቢሉኒ ይብል። ስለዚ ብጀካ እዞም 50 ኣባላት ናይ ኮሚሽን ቅዋም ካልኦት 14 ሞያውያን ኣማኸርቲ ኣህጉራውያን ማለት እዩ ከም ዝነበሩ፣ ኣብ ልዕሊኡ ከዓ ክሳብ 45 ዝኾኑ ዓበይቲ ዓዲ ካብ ኩለን ብሄራትን መራሕቲ ሃይማኖትን ነቲ ፈላጣት ሕጊ እንዳባን ከም ዝነበሩ እውን ሰነዳት የርእየና እዩ። እዚ እንታይ የንፀባርቕ? ብዙሕነት ኣቃውማ ኤርትራ ኣብ ግምት ከም ዝተተወ፣ እቲ ኮሚሽን ቅዋም ከዓ ነፃ ወይ ከዓ ኣውቶኖሞስ ኮይኑ ይሰርሕ ከም ዝነበረ የርኢ ማለት እዩ። ኣብ ካልእ ዝርዝራት ከይንኣቱ፣ ኣብ ሙሉእ ኤርትራ ቤት ፅሕፈታት ከፊቱ ምስ ህዝቢ ቀፃሊ ኣኼባታት እናተገብረ፣ ክሳብ 400 ዝኾኑ ዝተፈላለየ ቋንቋታት ዝሰልጠኑ ዜጋታት ነዚ ተግባራት ናይ ኮሚሽን ቅዋም ኣብ ግብሪ ንምውዓል ንምምሃር ርእይቶታት ካብ ህዝቢ ምእካብ ብዝብል ብዝተፈላለየ ቋንቋታት ኣብ ሙሉእ ኤርትራ ተዘርጊሖም ይሰርሑ ምንባሮም፣ ምናልባት ኣብዚኣ ሓንቲ ደስ ትብለን ነገራት ዶክተር በረኸት ይመስለኒ ሓደ ሓደ ግዜ ኣኾ፣ ኣብ መታሕት ምስቲ ናይ ሰበኽ ሳጉም መነባብሮ ንህዝብታት ኣኪብካ ኣኼባታት ክትገብር ስለ ዝኸብድ ኣበይ ኮን ይፀንሑ እናበልና ኣብቲ ዝኸድዎ፣ ኣብቲ ሳጊሞም ዝኸድዎ እንዳኸድና ከይተረፈ ኣኼባታት ክንገብር ፈቲናን ጌርናን ይብል። ስለዚ ነድፊ ቅዋም ብከምዚ ምስ ህዝቢ ዘተ ድሕሪ ምስ ተገይሩሉ፣ ኣብ 96 ናብ ግዜያዊ ሃገራዊ ባይቶ ቀሪቡ ማለት እዩ። ሃገራዊ ባይቶ ገለ ብውሑድ ምምሕያሽ ገይሩሉ እንደገና ናብ ህዝቢ ተመሊሱ፣ ህዝቢ እንደገና ዘትይሉ ኣብ መስርሕ ምንዳፍ ቅዋም ኣብ መጋቢት 1997 ተወዲኡ ንክፀድቕ ተዳልዩ ማለት እዩ። ኣብታ መጀመርያ ግዜያዊ ሃገራዊ ባይቶ የፅዲቕዎ ነይሩ። ኣብቲ ናይ መወዳእታ ዘፅደቆ ግን 545 ቅዋም ባይቶ እዚኦም ማለት ካብ ሃገራዊ ባይቶ ወከልቲ ሽዱሽተ ዞባታት ኤርትራ፣ 75 ዝኾኑ ድማ ኣብ ወፃኢ ካብ ዝነብሩ ኤርትራውያን ዝተወከሉ 548 ቅዋማዊ ባይቶ ፀዲቑ። ድሕሪ እዚ እቲ መስርሕ እንታይ እዩ ነይሩ? ኢሳያስ ኣብ ጋዜጣ ኣዋራጅ ኤርትራ ከውፅኦን ከተግብሮን እዩ ነይሩ እቲ ግቡእ። ነዚ ንክገብር ድማ ኣብ ሓደ ዓመት ግዜ ተዋሂብዎ። ሓደ ዓመት ግዜ ምስ ተዋህቦ ነዚ ኣውጁ ብድሕሪኡ ናብ ትግባረ ንክኸይድ ማለት እዩ። እዚኣ ምናልባት ኣብ ገለ ኣብ ውሑዳት ሰባት እዚ ቅዋም እዚ ንድፊ እዩ፣ ዝፀደቐ ቅዋም ኣይኮነን፣ ወይ ድማ ፕሬዚደንት ኢሳያስ ኣየፅደቆን ዝብላ ክልተ ቃላት ኣሎ። ሓደ እታ ንድፊ ትብል፣ ንድፊ ኣይኮነን ዝፀደቐ ቅዋም እዩ። እዚኣ ድማ ኣብኡ ኣብቲ ቅዋም ስለ ዘሎ፣ ምናልባት ሕፅር ስለ ዝበለት ከንብባ ክእል እየ። ሎሚ 23 ጉንበት 1997 ኣብዚ ታሪኻዊ ዕለት እዚ ድሕሪ ሰፊሕ ህዝባዊ ክትዕ ብመንገዲ ቅዋማዊ ባይቶ ከም ዝለዓለ ሕጊ ናፃን ልኡላዊትን ሃገርና ኤርትራ ነዚ ሃገራዊ ቅዋም እዚ ብወግዒ ንቕበሎን ነፅድቖን ኣለና ይብል። ሕጂ ካብቲ ንድፊ ሓሊፉ ዝፀደቐ ቅዋም ምዃኑ ማለት እዩ። ካልኣይ ፕሬዚደንት ኢሳያስ ኣየፅደቖን። ፕሬዚደንት ኢሳያስ ቅዋም ከፅድቕ መሰል የብሉን። ብመሰረቱ ፕሬዚደንት ቅዋም የተግብርን ይእውጅን እምበር መሰል የብሉን። ስለዚ ዝፀደቐ ቅዋም ምዃኑ ክንርዳእ ይደሊ ኣነ ብወገነይ ማለት እዩ። ፕሬዚደንት ኢሳያስ ስለምንታይ ዘየተግበሮ? እቲ ቅዋም ገለገለ ሰባት ቅዋም ኢሳያስ እዮም ዝብሉ። ቅዋም ኢሳያስ፣ ኢሳያስ ዝጓሓፎ ቅዋም ቅዋም ኢሳያስ ክኸውን ኣይክእልን እዩ ብመሰረቱ። ምክንያቱ ብምሉኡ ኣብቲ ቅዋም ዘሎ ሰራሕታት ኣንፃር ናይዚ ክንደይ ዓመት ኮይኑ ኣሎ? ካብ 22 ዓመት ኮይኑ ኣሎ። ኣንፃር መንፈስ ናይቲ ቅዋም ዝኸይድ ነፍሲ ወከፍ ኣካይድኡ ክኸይድ ዝፀንሐ ሰብ ናቱ ቅዋም ክኸውን ኣይክእልን እዩ። ገለ ግን ኣብቲ ስግንጥርነት ኢሳያስ ዘርኢ ገለ ነጥብታት ክጠቅስ፣ ፕሬዚደንት ኢሳያስ ነዚ ቅዋም ክምስረት ደገፉ ኣበርኪቱ። እኳ ደኣ ካብ ገለ ግዜ ዶክተር በረኸት እንታይ ይብል፣ እንታይ ደኣ ደንጊኹም ክሳብ ዝብለሉ ነይሩ። ግዜ ገደብ የብሎም። ኮሚሽን ቅዋም ኣውቶኖመስ ኮይኖም እዮም ሰሪሖም። በዚ ግዜ ዝወዲኹም ከተረክቡ ኣለኩም እውን ኣይተባሃሎምን። ከም ርእይትኡ ግን እንታይ ደኣ ደንጊኹም ዝብለሉ እዋን ነይሩ ማለት እዩ። እንታይ ደኣ ደንጊኹም ዝበለ ምስ ተወድአ ጠርኒፉ ከቐምጦ ከሎ ስግንጥርነት ዘይርከቦ ስግንጥርነት እዩ። ብድሕሪኡ ግን ፕሬዚደንት ኢሳያስ ኣብ መደረቱ ከማን ቅዋማዊትን ዲሞክራሲያዊትን ሃገር ክንምስርት ኢና ኢሉ ይሰብኽ ከም ዘይነበረ፣ ድሓር ግን ብቐስ ብቐስ ቀስ ብቐስ እቲ ውልቀ መላኽነቱ እንዳግሃዶ ብዙሕ መደረታት ሰሚዕና። ስርዓተ ሕጊ ክኽተል ከም ዘይኮነ ብዘይ ምጥርጣር ዘግሃዶ ነገር ማለት እዩ። ካብቲ መጀመርያ ዝበሎ ነገር ኤርትራ ሓሸውየ ውድባት ክትከውን ኣይንፈቅድን ኢና ዝበሎ ኣጋጣሚ ነይሩ። ፍሉይ ቤት ፍርዲ ምዃኑ እሞ ንባዕሉ ፍሉይ ቤት ፍርዲ ነቲ ሕጋዊ ስርዓተ ፍርዲ ክህሉ ዝግብኦ ንዕኡ ዝጥሕስ ፍሉይ ቤት ፍርዲ ኣቒሙ ኣግባይ ዘይበሃሎ፣ ቤዚካሊ ንኩሉ ነገራት ንኩሉ መሰል ደቂ ሰባት ግሂሱ ዝኸይድ ቤት ፍርዲ ኣቒሙ ብከምኡ ከተግብር ወሲኑ። ድሕሪኡ ኩናት ምስ ኢትዮጵያ ተበጊሱ። ከም ንፈልጦ እዚ እውን ብወግዒ ዝተኣወጀ ኩናት ኣይነበረን። ሃገራዊ ባይቶ ዝዝተየሉ ኩናት ኣይነበረን። ካብ ሽዑ ጀሚሩ፣ ካብ 1998 ጀሚሩ ዘይተኣወጀ ህፁፅ ኩነታት ከም ዘሎ ኣካይዳ ክኽየድ ተፀኒሑ ማለት እዩ። ስቴት ኦፍ ኢመርጀንሲ ዘይተኣወጀ፣ ብተግባር ግን ከምኡ ኣካይዳ። ኣብዚኣ ምናልባት ንምዝኽኻር፣ እቲ ቅዋም ተተግቢሩ እንተትኸውን ሃገርና ኣብ ህፁፅ ኩነታት ኣብ ትህሉ ብሕጋዊ መንገዲ ህፁፅ ኩነታት ኣዊጅካ እውን ክስራሕ ከም ዝኽእል እቲ ቅዋም ንባዕሉ ይፈቅድ ክንሱ፣ ኢሳያስ ግን በዚ ክኽተል ኣይፈቐደን ኣይደለየን። ኣብ 2009 2001 ንፈልጦ ኢና፣ እቲ ዝነበረ፣ እቲ ኣቐዲሙ ዝነበረ ቅድሚ ቅዋም ምፅዳቑ ጀሚሩ ዝነበረ ሃገራዊ ቅዋም ካብ ድሕሪኡ ፍሪስዎ፣ ብድሕሪኡ ብድሕሪ 2001 ሃገራዊ ባይቶና ርኢናዮ ኣይንፈልጥን ኢና ማለት እዩ። ኣብ 2014 ከዓ እንደገና ካልእ ንኣምባገነንነቱ ዘግህድ ኣብ ደርጊሑልና፣ ቅዋምና ኣሪጉ እዩ፣ ሓድሽ ቅዋም ክንደፍ ኢሉ። ኣብዚ እንደገና እውን ከዘኻኽሮ ዝደሊ ነጥቢ እንታይ እዩ? ሕጂ እውን ፕሬዚደንት ኢሳያስ ቅዋም ከፍርስ ከመሓይሽ መሰል የብሉ። ስልጣን ናይ ፕሬዚደንት ንኸምኡ ዘፍቅድ ኣይኮነን። ውልቀ መላኺ ኣምባገነን ስለ ዝኾነ ግን ከምቲ ዝረኣናዮ ኮይኑ ማለት እዩ። እዚ ኩነታት ኣብ ዝኾነሉ ኣብ 2018 መስርሕ ሰላም ተባሂሉ ምስ ኢትዮጵያ ናይ ሰላም ግዜ መፂኡ ተባሂሉ ማለት እዩ። ኣብዚ ህዝቢ ኤርትራ ዓቢ ተስፋ ገይሩ፣ እዚ ዝሓለፈ ሓሊፉ እዩ፣ ዝኾነ ኮይኑ እዩ ብዘየገድስ ኢሉ፣ ዋላ እኳ እቲ ኩሉ ከይፀንሐ ሕጋውነት ኣይንበሮ፣ ድሓን ዝሓለፈ ሓሊፉ እዩ። ካብ ሕጂ ሃገርና ስርዓት ሕጊ ዝሰፈና፣ ቅዋም ዝሰፈና ሃገር፣ ህዝብና መሰሉ ዝረኽበሉ ዘበን ክመፀልና እዩ፣ ክትግበረልና ኢሉ እንዳፀበየ ወርሒ፣ ክልተ ወርሒ፣ ሰለስተ ወርሒ ኩነታት እንዳኸፍአ እምበር ዝዕረ ኣይኮነን። እዚ ናይ ብሓቂ ሓደ ዝገበሮ እንተነይሩ ንዝበዝሕ ህዝብና ኣብ ልዕሊ ኢሳያስ ዝነበሮ እምነት ብምልኡ ከም ዝተጓሕጊሑ ከም ዝወፅእ ገይርዎ። ከም ዝረኣናዮ ከዓ ምንቅስቃስ ይኣክል ብዓቢ ናህሪ ጀሚሩ ማለት እዩ። እዚ ምንቅስቃስ ይኣክል ሓንቲ ደሚቓ ትረአይ ነገር እንተሃልያ እታ መፀዋዕታ ምትግባር ቅዋም እያ። ኣብቲ ይኣክል ዳርጋ ኩሉ ሰብ ዝጠቕሳ ነገር ተልያ ቅዋምና ይተግበር፣ ቅዋማዊ መንግስቲ ይተኸለልና ትብል እያ። ስለዚ እንታይ እዩ እዚ ቅዋም እዚ ክንደፍ ከሎ ወይ ክትግበር ከሎ ኣሳታፍነት ህዝቢ ምንባሩ፣ ኮሚሽን ቅዋም ብነፃነት ከም ዝሰርሐ፣ ብውልቂ ካብ ምስታፍ ዝተዓግተ ሰብ እውን ከም ዘየለ። እዚ ኮይኑ ግን ብውድብ መልክዕ ንክኣትዉ ዝሓተቱ ኣባላት ተጋድሎ ሓርነት ኤርትራ ወይ ከዓ ሰውራዊ ባይቶ ብኢሳያስ ከም ዝተኣገዱ ይፍለጥ እዩ። ኣብዚ እንታይ እዩ ከም ኤርትራውያን ኣብቲ ሓርነት ኣብ ገድልና ሓደ ዓቢ ጸሊም ነጥቢ ዝረአ እንተነይሩ ውግእ ሓድሕድ እዩ። እሱ ዘምጽኦ ምፍሕፋሕ ብዓቢ ናይዞም ክልተ ውድባት ተጋድሎ ሓርነት ኤርትራን ህዝባዊ ግንባር ማለት እዩ። እዚ ጸሊም ነጥቢ ናይዚ በሰላ ከዓ ቀልጢፉ ክሓዊ ኣይከኣለን። ከም ናይ ብዙሕ ሕጂ ኣብ ሎሚ ክንሪኦ ከለና ብዙሕ ሰብ እንታይ እዩ ዝብል፣ ናጽነት ምስ ኮነ ዝኾነ ኮይኑ እቲ ዝሓለፈ ሓሊፉ ናጽነት ምስ ኮነ ግን ነጻ ዝኾነ ኮሚሽን ዕርቅን ቆይሙ እዞም ክልተ ውድባት ብሓፈሽኡ ከዓ ህዝቢ ኤርትራ ዘማእኸለ ፍትሓዊ ዝኾነ ዕርቂ ክግበር ነይርዎ። እዚ ከዓ ነቲ ጸሊም ነጥብና መደበሰ፣ ንቕድም ከዓ ብነጻ ኮይንና ምሰጎምና። እዚ ኣይተገበረን ኣጋጣሚ ኮይኑ። እዚ ይኹን እምበር ድሕሪ እቲ ናይ 30 ዓመት ከቢድ መስዋእቲ ንክብሪ ኤርትራን ኤርትራውያንን ክብ ዘበለ ኤርትራውያን ሓንጎፋይ ኢሎም ዝተቐበልዎን ብጾም ደጋጊሞም ደጊሞም ዘጽደቕዎን ባህጊ ናጽነት ግሁድ ኮይኑ እዩ። እቲ ናይ ናጽነት ኣብ መወዳእታ ብመሪሕነት ህግደፍ፣ ኣብ ህዝባዊ ግንባር ግሁድ ይኹን እምበር ብናይ ነፍሲ ወከፍ ተጋዳላይ ናይ ዝኾነ ውድብ ማለት ናይ ምሉእ ህዝቢ ኤርትራ እንኮላይ ተሳታፍነት ዝተጋህደ ናጽነት ምዃኑ ማንም ሰብ ዝስሕቶ ኣይኮነን። ነዚ ክውን ኣብ ምግባር ንዝተፈጥረ ጸሊም ታሪኽና ንምድባስን ዝስዕብ ሕርኽርኽን ምእላይ ግን ግቡእ መስርሕ ሓቅን ዕርቅን ተገይሩ እንተዝኸውን ክንደይ ምጠዓመ ናይ ብሓቂ። ሕማቕ ኣጋጣሚ ኮይኑ ኣይተገብረን። ኣብዚ ዝተበደሉ ዜጋታትና ናይ ኩላትና ዜጋታት እዮም። ዝተሰውኡ ዜጋታት ናይ ኩላትና ዜጋታት እዮም። ዝተበደሉ፣ ዝበደሉ ኩሎም ዜጋታትና እዮም። ኣብዚ ክርዳእ ክንጽር ዘለዎ እንታይ እዩ? ንማንም ኣይርሕቅዎ፣ ንማንም ኣይቀርብዎ። ዝተበደሉ እንተኾይኖም ናትና ዜጋታት እዮም። እቶም ዝበደሉ እንተኾይኖም እውን ናትና ዜጋታት እዮም። ስለዚ እዚ ከም ዘለዎ ኮይኑ ተሳታፍነት ኣብ ምንዳፍ ቅዋም ናይ ፖለቲካ ስልጣን ውድድር ኣይኮነን። ስልጣን ንክትህሉ ትኸዶ መስርሕ ኣይኮነን። ወይ ፖለቲካዊ ፓርትታት ንምስራት ዝግበር መስርሕ ኣይኮነን። እዚ ናይ ምንዳፍ ቅዋም ናይ ውልቂ ዜጋ ድምፅኻ ዝስምዓሉ፣ ርእይቶኻ ናይ ትበሉ መስርሕ እዩ። ነዚ ንክትገብር ውዳቤ ዘድልየካ ኣይኮነን። ናይ ሓደ ውድብ ክትከውን ኣየድልየካን እዩ። ከም ውልቀ ሰብ ድምፅኻ ክትበሉ ትኽእለሉ መስርሕ እዩ። ነዚ ንምግባር ድማ ብውድብ ክትመፅእ ዘድሊ ኣይኮነን። እቲ ዝተሳተፈ ማንም ሰብ ህዝቢ ኤርትራ እቲ ዝተሳተፈ ከም ውድብ ኮይኑ ኣይኮነን ተሳቲፉ። ርእይቶ ክህብ ከሎ ኣብ ዝኾነ ዓዲ ከይዶም ሰባት ርእይቶ ክህቡ ከለዉ ብውድብ ኣይኮኑን፣ ብውልቆም እዮም ርእይቶ ዝህቡ። ንሱ ስለ ዝኾነ ካብቶም ብውድብ ምእታው ዝተኸልከሉ ብውልቆም ብውልቀ ተቐባልነት ስለ ዘይረኸብና ኣይንሳተፍን ኢሎም ነብሶም ደግለሉ ኣለዉ። ዝተሳተፉ እውን ኣለዉ። ሎሚ ንሕና ኣብዚ በፂሕና ኣለና። ኣብዚ በፂሕና ናይ ዝሓለፈ ፅቡቕን ሕማቕን ታሪኽና ኣብ ምሳና እዩ ዘሎ። ናይ ኩልና ድማ እዩ። እዚ መምሃሪና ክኸውን እዩ። ሎሚ ግና ኣብ ኢድና ዝኾነ ብህዝባዊ ተሳታፍነት ዝተሰርሐ ቅዋም ምሳና ኣሎ። እዚ ዝፀደቐ ቅዋም ግና ብሰንኪ ሓደ ውልቀ መላኽን እሱ ዘተኣታተዎ ስርዓትን ንኸይትግበር ተኸዚኑ ኣሎ። እዚ ቅዋም እዚ ሰብ ዝሰርሖ ቅዋም ምዃኑ ኩላትና ንፈልጥ። ሰብ ክሳብ ዝሰርሖ ከዓ ሙሉእ ኢልካ ክትዛረብ ኣይትኽእልን ኢኻ። ኩላትና ኣብቲ ውሽጢ ቅዋም ኣቲና ዘይሕግዘና ዓንቀፃት ክህሉ ከም ዝኽእል ይግምት እየ። ኣብነት ክጠቅስ፣ ኣነ ሓደ ካብቲ ኣብቲ ቅዋም ኣትየ ዝሪኦ ሕቶ መሬት ጉዳይ ኣሎ። ሕቶ መሬት፣ መሬት ናይ መንግስቲ ዝተባህለ እሱ ዘምፅኦ ሳዕቤታት ህዝብታት መሬቶም ብዘየገባብ ክውዕል ይረአ ኣሎ። ፅባሕ ንግሆ ካብቲ ክዕረይ ዝበህጎ እዩ። እቲ ሓንቲ ገዳሲት ነጥቢ ግን ኣብዚ ኩላትና ነናትና ርእይቶ ስለ ዘለና፣ ከምቲ ዓንተወይ ዝበልክዎ ከዓ ርእይቶ ክንህብ ንኽእል ኢና። ተሰማዕነት ሕጊ ዘለዎ ርእይቶ ክንህብ እንተኮይና ግን ውክልና፣ ህዝባዊ ውክልና ክህልወና ኣለዎ። ኣብ ኤርትራ ህዝባዊ ውክልና ክህልዎ ዝኽእል ባይቶ ጥራይ እዩ። ባይቶና ፈሪሱ እዩ። እዚ ቅዋም እዚ ግን ሕጋዊ ባይቶ ከነቕውም ፅቡቅ ገይሩ ዘኽእልና ስለ ዝኾነ፣ መብዛሕትኡ ትሕዝቶታት እውን ነቲ መሰረታዊ መሰል ሰባት ከተግብረልና ስለ ዝኽእል፣ ነቲ ዕቃበታት ዘለና ብሕጋዊ መንገዲ በቲ ህዝባዊ ባይቶ ጌርና ቅዋማዊ ባይቶ እንተተኺልና ንዑ ከነተግብሮ ከም ንኽእል ባዕሉ እቲ ቅዋምን ስለ ዝፈቕደልና፣ ማንም ሰብ በብኢድና ዘይኮንና ነቲ ዕቃበታት ኣለና ንብሎ በብኢድና እዚ ክተርፍ ኣለዎ፣ እዚ ክጓሓፍ ኣለዎ፣ እዚ ክወፅእ ኣለዎ ዘይኮነ፣ ምስቲ ብዓድና ዘሎ እውን ኣብ ውሽጢ ሃገር ዘሎ እዛ ቅዋም እዚኣ ከም መድሓኒቱ እውን ዝሪኣ፣ ኣብ ትሕቲ ዓፈና ዘሎ ህዝቢ እውን ተራኽበና እዛ ቅዋም እዚኣ ስለ ዝኾነት እሞ፣ ብሕጋዊ መንገዲ ከዓ ባይቶና ኣቑምና፣ እቲ ዝስማዓና ብመንገዲ ባይቶና ኣቕሪብና ከም መስርሑ ከዓ ክንቅይሮ ተኽእሎ ስለ ዘሎ፣ ኣነ ብወገነይ ከም ህዝቢ ኣብዚ ኣዕቲብና ክንሰርሕ ከም ዘለና እየ ዝኣምን። እቲ ዓንቀፅ ኣብ ዓንቀፅ 59 ብኸመይ ቅዋም ክመሓየሽ ከም ዝኽእል ኣቐሚጥዎ ኣሎ። ህዝባዊ ባይቶ፣ ብህዝቢ ዝተመርፀ ህዝባዊ ባይቶ ኣቒምና፣ ብድሕሪኡ ህዝባዊ ባይቶ ወኪል ናትና እዩ። ንሕና ካብ ህዝቡ ተመሊሱ እውን ምስ ህዝቡ እንዳተራኸበ ስለ ዝሰርሕ፣ ንሕና ብነቕርበሉ ጥርዓናትን ምዕዝምዛማትን ይኹን ወይ ርእይቶታት ተመርኪሱ ከዓ ኣብቲ ቅዋም ዘለዎ ስጉምቲ ክወስድ ስለ ዝኽእል፣ ናብኡ ክንሰርሕ ኣለና ዝብል፣ ምናልባት ሕፅር ኣቢለ ከቕርቦ ፈቲነ። ኣብ ዘተ ከዓ ብሓባር ክንሪኦ፣ ምናልባት ኣብዚኣ ክዓፅሞ፣ ካብ ዝቐፂልኩም ከመይ ክኸይድ መልስን ክንከይድ መስለኒ። የቐንየለይ። ኦኬ፣ የቐንየልና ክቡር ጋሻና ኣቶ ዮኤል ተወልደ። ይስማዕ ኣለኹ፣ ይስማዕ ኩሉ ተስፋ ገብር፣ ማይክ እንድሕር ዘይተርቢሕኩም ኣላ። ይስማዕ ኩሉ። ታንኪዩ ክቡር ጋሻና። ናብ ሕቶታት ክንኣቱ ኢና እሞ ተኸታተልቲ፣ ከምቲ ዓንተወይ እውን ዝመፃና ፊድባክ፣ ኣይ ቲንክ፣ ኣይ ሆፕ ኩልና እውን ኣብኡ ክንሰማማዕ። እዛ ኣርእስቲ ናይ ሎማዓንቲ ብፍላይ ኣብታ ቅዋም ናይ 97 ዝተመርኮሰት እያ ጋሻና ሒዝዋ መፂኡ ዘሎ። ኣብኣ ዝተመርኮሰ ሕቶታት እንዳኾነ ተኸይዱ፣ ፕላስ ነቲ ነቕርቦ ሕቶ እውን ካብ 2 ደቂቕ ንላዕሊ ክኸውን የብሉን። ክቡራት ተኸታተልትና፣ ጎተና ሓውና ኣለኻ ኣብ ላዕሊ፣ ኣብ ላዕሊ ኣለኻ ጎተና ሓውና። ተተደጋጊምና ሬጋ እንዳሓዝና ነቲ ዘለና ሕቶታት ተፀሚቕና ክነቕርቦ እውን ስለ ንኽእል ንጋሻና። ታንክ ዩ ሓይለ መንእሰይ። ዩኤል ሓውና ብጣዕሚ የቐንየልና። ብፍላይ እዋናዊ እዩ። ይኣክል ቅዋም እዩ ዝሓትት ዘሎ እሞ፣ ቅዋም እንታይ እዩ ብዝብል ስፍሕ ዝበለ ኣስተምህሮ ሒዝካልና መፂኻ። ናይ ብሓቂ ነመስግን። ኣብ ሕቶይ ክሰግር፣ ምናልባት ቁሩብ ዋላ ኖት እንተሒዝካ እውን ኣይምፀላእኩን ከይትርስዕ ምእንቲ። እታ ቀዳመይቲ ሕቶይ፣ ምስ ዶክተር በረኸት ከም ትራኸብን ከም ትዕልልን፣ እሱ እውን እቲ ዕድሜኻን ተመክሮኻን ከይነዓቐ ብምቕሉልነት ኩሉ እቲ ዝፈልጦ ከፍልጠካ ከም ዝፍትን ገሊጽካ መስለኒ። ሕጂ ኣብ ዘረባኻ እንታይ ክትብል ጸኒሕካ? ኣብ 97 98 ዳርጋ ሙሉእ ተሳታፍነት ዝነበሮ ናይ ቅዋም ምርቃቕ ከም ዝነበረ ገሊጽካ። ማዕረ ማዕሪኡ ኸኣ ክሳተፉ ድሌት እንዳሃለዎም ኩሉ ናይ ኣባላት ተጋድሎ ሓርነት ኤርትራን ካልኦትን ግን ክሳተፉ ዘይተፈቕደሎም ምንባሩ ገሊጽካ። ኣብዚ ጉዳይ እዚ ዶክተር በረኸት፣ ምናልባት ከም ኣቦ መንበር ኮሚሽን ቅዋምን ኩሎም እቶም ኣባላት ኮሚሽን ቅዋምን ነዚ ዝተገብረ ምዕጋት ብኸመይ ሪኦሞ? ክከላኸልዎ ፈቲኖም ዶ? ማለትሲ ተሳታፍነት ናይ ኩሉ ሃገራዊ ክኸውን ከም ዝነበሮ ሓደ ካብቲ ስርሖም እዩ ነይሩ፣ ኣብ ውሽጢ ይኹን ኣብ ወጻኢ። እሞ ከምዚ ዝዓይነቱ ፕሬዚደንት ኢዱ ጣልቃ እንዳኣተወ እንድሕር ድኽልክሎም ነይሩ፣ ነዚ ንምዕጋት ወይ ነዚ ንምልጋስ ዝገበርዎ ዝኾነ ይኹን ጻዕሪ ነይሩ። ብዛዕባ እዚ ዶክተር በረኸት ወይ ፕሮፌሰር በረኸት እንታይ ይብል? እንድሕር ደኣ ከም ገለ ኣልዒልኩሞ ኮንኩም ኣብ ዕላላትኩም ማለት እዩ። እታ ካልኣይቲ፣ ሕጂ እውን ካብቲ መግለጺኻ እየ ክብገስ። እንታይ ኢልካ፣ ክመሓየሹ ካብ ዘለዎም ዓንቀጻት ቅዋም ሃገረ ኤርትራ ኢልካ ካብ ዘቕረብካዮም ኣብነታት ሓደ እንታይ፣ ንኣብነት ናይ መሰል ምውናን መሬት ዝብል እዩ። መሬት ናይ መንግስቲ ብምዃኑ፣ ከምኡ ስለ ዝብል እቲ ቅዋም፣ ኣብኡ ኣሎ ኢልካ ገሊጽካ። ስለዚ እዚ ክመሓየሽ ነይርዎ ይብል ኢልካ። ብመሰረቱ ቅዋም ከም ዘለዎ ዘይተተግበረ ናይ መሬት ጥራይ ማለትሲ ገለ ስለ ዝወሰደ እዚ ስርዓት ከመይ ጌርና ኢና ኣካል ናይ ቅዋም ንገብሮ? ምክንያቱ እቲ ቅዋም ኣይተተግበረን። ተጋሂሱ ዘሎ መሰላት ጥራይ ናይ መሬት ጥራይ ኣይኮነን። ኩሉ ዋላ ኣብቲ ቅዋም ክገሃሱ ዘይብሎም መሰላት ካልኦት እውን ተጋሂሶም ኣለዉ። ስለዚ እዚኦም ኩሎም ክገሃሱ ክኢሎም ዘለዉ ቅዋም ብዘይ ምትግባሩ ደኣ እምበር፣ ቅዋም እንተዝትግበር ነይሩ ዋላ ኣብ ናይ መሬት እውን ክሳዕ ከምዚ ፊዕ ክብልሲ ዕድል ዶ ምሃቦ ነይሩ ኢልካ ትኣምን? ዋላ መሬት መሬት መንግስቲ ይኹን እምበር ከም ድላዩ ብዶዘራት ገይሩ ከፍርስ ገለ ከፍርስ እቲ ቅዋም ይፈቕደሉ ዶ ከምኡ ክገብር? ንብረት ህዝብን ሃገርን ከዕኑ እቲ ቅዋም ምፈቐደሉ ዶ? ናይ መሬት ምምሕያሽ ከም ዘየድልዮን ኣብ ግምት ከየእተናሲ ዋላ እውን መሬት መሬት መንግስቲ ተባሂሉ ብከምዚ ዝዓይነቱ ዘይሓላፍነታዊ መንገዲ ሃብቲ ውልቀ ሰባትን ሃብቲ ውልቀ ሃገርን ከዕኑስ እቲ ቅዋም ዝፈቕደሉ ዶ ኮይኑ ይስምዓካ? ስለዚ ኣድላይነት ናይ እዛ ኣርቲክል እዚኣሲ ብኸመይ እያ ቁሩብ ልዕል ኢላ ትርኣያትካ? ምክንያቱ ምምሕያሻን ደይ ምምሕያሻን ኣይረኣየንን እዩ። ምክንያቱ ቅዋም ኣይተተግበረን ብዓብዩ። ኣብታ ሳልሰይትን መጨረሽታን ክሓልፍ እየ። ናይ መጨረሽታ ሕቶ እያ። ቅዋም ኣይተተግበረን። ብርግጽ ቅዋም ንኸይትግበር እዚ ዓቢ ነገር እዩ። ኣብ ቅዋም ተግቢርካ በቲ ቅዋም መሰረት ዓመፅ ክትፍጽም ምፍታን እሞ ከዓ ከም ሓላፊ ከም ፕሬዚደንት ወይ እውን ንቅዋም ከይሰርሕ ምዕጋት ኣብቲ ቅዋም ምናልባት ኣነ ከም ክሓስቦ ከለኹ ዝለዓለ መቕፃዕቲ ዘኸትል ኮይኑ ይስምዓኒ። ኣብቲ ቅዋም ብዛዕባ እዚ ሲ እንታይ ዝተባህለ ነገር ኣሎ? ንኣብነት ፅባሕ ንግሆ ኢሳያስ ብኢድና ሒዝና ኣብ ሕጊ እንተቕሪብናዮ ብመሰረት ቅዋም፣ ቅዋም ከየተግበረ ክሳዕ ሕጂ ምፅንሑ እንድሕር ክንከሶ ኮይና ሲ እንታይ ከፍርዶ ክእል እዚ ቅዋም? እንታይ ማለት ሲ ነዚ ኣመልኪቱስ እንታይ ይብል? ኣብ ከምዚ ዓይነት ተኣሽሙኑ ዝገበሩ ላዕለዎት ሓለፍቲ ሲ ምናልባት ዕድል ረኺብና እንተሒዝናዮም እሞ ፍርዲ ተቕሪብናዮም እቲ ቅዋም እንታይ ዝፈርዶም ኮይኑ ይስምዓካ? ንዕኡ ዝምልከት ዓንቀጽ ኣሎ ዶ? ቴንክ ዩ። የቐንየለይ። የቐንየለይ። ዝምልሶ መልሲ ናተይ ናይ ውልቃዊ ርእይቶ ከም ዝኾነ ኣቐዲመ ኣለኹ። እዛ ቀዳመይቲ ሕቶ እቲ ክሳተፉ ዝደልዩ ነይሮም ዝተኸልከሉ፣ ሕጂ እዚኣ እቶም ክሳተፉ ዝተኸልከሉ ትብል ብቐጥታ ንቅዋም ኣይሳተፉን ኢኹም ተባሂሎም ዝተኸልከሉ ኣይመስለንን። እንታይ ደኣ ከም ውድብ ንኤርትራ ክኣትዉ ደልዮም፣ ብጥርኑፍ ክኣትዉ ደልዮም፣ ከም ውድብ ኣይትኣትዉን ኢኹም ዝተባህሉ እዮም። እዚ ግን ነቲ ናይ ቅዋም ተሳታፍነቶም ኣብቲ ፖለቲካዊ ህይወት ይጸልዎ ማለት እዩ እምበር ኣነ ብቐጥታ ናብቲ ቅዋም ተኣኪብኩም ኣይትመፁን ኢኹም ዝተባህሉ ይመስለኒ። እዚኣ ኮይና፣ እዛ መልሲ እዚኣ ናተይ ኮይና ምስ ዶክተር በረኸት ዝሓተትክዎ መን እዮም እቶም ክሳተፉ ዝተኸልከሉ ክብሎ ከለኹ ነዚኣ የብርሂለይ ዘይተኸልከሉ ብውድብ መጠን ንኸይኣትዉ ዝተኸልከሉ ምንባሮም ብናቱ ርድኢት እዚ ከም ጌጋ ከም ዝሪኦ እንተኾነ ግን ማንም ሰብ ማንም ኤርትራዊ ብውልቁ ንክሳተፍ ዝተኸልከለ ሰብ ከም ዘይነበረ እዩ ዝኣምን ዶክተር በረኸት ንባዕሉ። ምክንያቱ ኣብ ኩሉ ኣብ ሙሉእ ዓለም ኣብ ኤርትራ ውሽጢ ጥራይ ዘይኮነ ኣብ ደገ እውን ከይተረፈ እቲ ኮሚሽን ቅዋም ምስ ህዝቢ ኤርትራ ይዛተይ ከም ዝነበረ ኣኼባታት ሰሪዑ፣ ሰሚናራት ሰሪዑ፣ ሜድያ ከይተረፈ ናይ ርእይቶ ናይ መቐበሊ ፖስታ ሳንዱቕን ቴሌፎንን ከፊቱ ናይ ርእይቶ ህዝቢ ክቕበል ድሉው ምንባሩን ብኸምኡ ከም ዝሰርሐን እዞም ሰባት እዚኦም እዞም ብውድብ ዝተኸልከሉ ብውልቆም ድምፆም ናይ ምሃብ ተኽእሎ ከም ዝነበሮም ይኣምን። ዝተሳተፉ እውን ከም ዝነበሩ እውን ይኣምን እዩ። ስለዚ ከም ውድብ ደይምእታዎም ነቲ ፖለቲካዊ መስርሕ ፅሬት ምገበሮ ኣብቲ ናይ ኮሚሽን ወይ ቅዋም ናይ ምንዳፍ ዋላ እቶም ተኸልኪሎም ዝበሃሉ ሰባት ብውልቆም ክሳተፉ ይኽእሉ ከም ዝነበሩ እዩ ዝኣምን። እታ ናይ መሬት ትሕዝቶ ትበሃል ምናልባት እዚ ናይ ምፍራስ ኣነ ከም ኣብነት ጥቕስ ኣቢለዮ ወይ ከዓ መሬት ናይ ምውሳድ ጠቒሰዮ እምበር ኣተሓሕዛ መሬት ልዕሊ እዩ ዝኸይድ። ኣብ ኤርትራ ኣብ መብዛሕትኡ ኤርትራ መሬት ብዓዲ እያ ትመሓደር። ዓዲ ናተን ምሕዳራ ስልጣን ኣለወን። መዓስ መሬት ዕድላ፣ መዓስ መሬት ሽንሽና፣ ብኸመይ ሽንሽና ናተን ስርዓታት ኣለወን። ስለዚ እቲ ሕጂ ንሪኦ ዘለና ዝተሰርሐ ገዛ ምፍራስ ገለገለ ገለ ክፋል ናቱ ጥራይ ኮይኑ ይረኣየና። ኣብ ታሕቲ ልዕሊኡ ዝኸይድ ይኸይድ። ዋላ ኣብ ዓድታት ተኸይድካ ንኣብነት ናይ ሕዛእቲ መሬት፣ ናይ ንህዝቢ መሬት ኣወሃህባ ብኸመይ ይኸይድ፣ እዚ ኩሉ ነናቶም ዓድታት ተኾንካ ተመሳሳሊ ኮይኑ ግን ነናቶም ስፔሲፊክ ዓድታት እውን ነናቶም ፍልይ ዘብሎም ባህላዊ ሕግታት ኣለዎም። ስለዚ ኣንስ ኣቢልና እንተዘይረኣናያ፣ ከምቲ ዝበልካዮ ግን ናይ መሬት ሕቶ ጥራይ ዘይኮነ ብዓቢኡ እውን ናይ ቅዋም ሕቶ፣ እቲ መሰላትና፣ መሰረታዊ መሰላትና እውን ተጋሂሱ ስለ ዘሎ ከም ኣብነት ንምልዓላ ኣብቲ ቅዋም ክቅየር፣ ዝተፈላለዩ ሰብ ክቅየር ኣለዎ ዝብሎ ዓንቀፃት ክህልዎ ከም ዝኽእል ንምጥቃስ እምበር እሳ ከም ሓንቲ እታ ቀዳመይቲ ፕሮብሌም ወይ ከዓ እታ ዝዓበየት ፕሮብሌም ወይ ናትና ሽግር እያ ኢለ ንምርኣይ ኣይኮንኩን። ብዓብዩ ሰብ ኣብ ከተንፍሰሉ ዝኽልከለሉ ወይ እውን እንኳን ዶ ተዛሪብካስ ሓሲብካ ተባሂሉ ኣብ ዝእሰረሉ ግዜ ምናልባት ናይ መሬት ሕቶ እውን ከም ቀዳምነት ዝረአ እውን ከይከውን ይኽእል እዩ። እታ ሳልሰይቲ እዚኣ ምናልባት ናይ ብፍላይ ናይ ሕጊ ክኢላታት ክመልስዋ ዝኽእሉ እዮም። ኣብ ዝተፈላለየ ዓውድታት እውን ኣካታዒት ኣርእስቲ እያ። ቅዋም ብዘይወፀ ሕጊ፣ እቲ ቅዋም ባዕሉ ሓደ እንታይ እዩ ዝብሎ፣ ኣብ ግብሪ ብዘይወዓለ ሕጊ ዜጋ ዝኾነ ሰብ ኣይፍረድን እዩ ዝብሎ። ስለዚ በዛ ቅዋም እዚኣ ናይ ዝሓለፈ ክሳብ ዘይተተግበረት ነቲ ብቅድሚኡ ዝተገብረ ገበናት ከተቕፅዖም ትኽእል ዶ እዛ ቅዋም እዚኣ? ኣነ ኦነስትሊ ኢለ ክዛረብ ንዓይ ብቐጥታ ክመልሳ ዝኽእል ኣይኮነትን። ግን ኣብዚ እውን ተመፂና እቲ ህዝባዊ ወኪል ዘለዎ ሃገራዊ ባይቶ ምስ ፀደቐ ከም ኣብ ዝኾነ ግዜ ገበን ኣብ ዝተገብረሉ መንግስቲ ክወርድ ከሎ ብድሕሪኡ እቲ ዝተተኽለ መንግስቲ ናቱ ተሓዛ ናይ ሕጊ ናቱ ተሓዛ ናይ ፍርዲ ኣካላት ስለ ዘቕውም ብኡ ክረአ ይኽእል ይመስለኒ። ትኽክል ዝኾነት መልሲ ወይ ከዓ ርግፅ ዝኾነት መልሲ ኣነ ክህበላ ግን ኣይክእልን። ኣብኣ ከለኻ ቁሩብ እዚኣ ክላሪፋይ ዶ ክገብረልካ ንእሽተይ? እንታይ እዩ እቲ ቅዋም ካብ ምርቃቕ ሓሊፉስ ፀዲቑ እዩ። ንትግባረ ጥራይ ይፅበ ነይሩ እምበር ባይቶ ኣፅዲቕዎ እዩ። ሕጂ ንክትግበር ኣዋጅ ንክእወጅ ጥራይ ይፅበ ነይሩ። ኢሳያስ ዓጊቱ ሒዝዎ። ሕጂ ከምዚ ዝዓይነቱ ማለት ሃገራዊ ክድዓት እዩ ብዘይ ቅዋም ንህዝቢ ምምራሕ እሞ ቅዋም እንዳሃለዎ ፀዲቑ ዘሎ ቅዋም ባይቶ ዘፅደቆ ቅዋም ኣሲርካ ንዘይተወሰነ ሰዓት ንዘይተወሰነ ዓመታት ከምዚ ኢልካ ምኻድ እሞ ብሰንኩ ድማ እዚ ኩሉ ጥፍኣት ተኸቲሉ ዘሎ እቲ ሃገራዊ ቅዋም ድሕሪ ዝኾነ ነቲ ቅዋም ኣንኳይ ዶ ደው ከብሎ ክስርዞ ገለሲ ዋላ እውን ከም ገለ ገይሩ ጠዋዊ ክጥቀመሉ እንተ ደኣ ፈቲኑ እንታይ መቕፃዕቲ እዩ ክቐፅዕ ማለት ዝለዓለ መቕፃዕቲ ናይቲ ቅዋምስ እንታይ እዩ? ነዚ ቅዋም ከምዚ ዝገበረ ከምዚ ዝገበረ ከምዚ ዝገበረ ኢሉሲ እንታይ እቲ ዝለዓለ መቕፃዕቱ ናይቲ ቅዋም ክሳዕ ክንድዚ ዓመት ወይ ገለ ወይ ገለ ዝብልሲ ኣለዎ ዶ ከም እንታይ ሽሙ ከም ዓንቀፅ ነዚ ንኸየተዓናቕፍ ምእንቲ ዝኽልክል? እሳ ክሓተካ ደልየ። Thank you. Thank you. ኣነፂርካለይ ኣለኻ። ሕጂ ብክልተ ነገር ንረኣያ እዚኣ ቅዋምን ሕግን ቁሩብ ክንፈላለዮ ኣለና። ቅዋም ዝርዝራት ሕጊ የብሉን። ሰብ ከምዚ ስለ ዝገበረ ከምዚ ይፍረድ፣ ክንድዚ ይፍረድ፣ ክንድዚ ዓመት ይፍረድ ዝብል ዝርዝራት የብሉን። ቅዋም እንታይ እዩ ዝብል? ሕጋዊ ብባይቶን ብፕሬዚደንት ዝፀደቐ ፍርዳዊ ኣካል፣ ነፃ ዝኾነ ፍርዳዊ ኣካል ከም ዝህልዎ፣ ናቱ ከዓ ሕጋዊ ኣሰራርሓ፣ ሰባት መሰሎም ተሓሊሎም ኣብ ሕጊ ክፈርዱ ናይ ይግባይ መሰል ከም ዘለዎም ይጠቅስ እዩ። ዝርዝር ሕግታት ግን የብሉን። ናይ ፍረድ ዝብል ዝርዝራት የብሉን ቅዋም። ፕሬዚደንት ኣብ ኣፍሊ ትብላ እንታይ እዩ? ፕሬዚደንት ከም ተራ ሰብ ኣይክሰስን እዩ። ፕሬዚደንት ግን ንቅዋም ወይ ከዓ ንሕግታት ንዝጥሕስ ግን ሃገራዊ ባይቶ ክኸሶ ከም ዝኽእል ግን ኣብ ቅዋም ተቐሚጡ ኣሎ። እታ ኣነ ክምልሳ ዝፈተንኩ እንታይ እያ፣ ወይ መልሲ እውን ዘይኮነሲ ናተይ ርድኢት ክገልፀላ ዝፈተንኩ እንታይ እያ፣ የስ ዝቅዋም እዚ ፀዲቑ እዩ፣ ኣይተተግበረን፣ ኣይተኣወጀን። That's why ከዓ ተኣዊጁ ተትኸውን እኮ ንሕና ሕጂ ቅዋም ተጣሒሱ ኢና ንብል ዘለና እምበር እዚ ዓንቀፅ እዚ ተጣሒሱ፣ እዚ ዓንቀፅ እዚ ተጣሒሱ ኣይንብልን ኢና። ምክንያቱ ኣብ ተግባር ኣይወዓለን። ነታ ተግባር ከተውዕላ ትዕንቅፋ ዘላ ከዓ እታ ስለ ዘይተኣወጀት እያ። እቲ ኣሰራርሓ ቅዋሙ ከምኡ እዩ ዝብል። That's why ከዓ ግዜ ገደብ ተዋሂብዎ ማለት እዩ። ከም ገበን እንተሪኢኻ ምናልባት ካብ ታሪክ ዓለም እውን እቶም ዝኸፍኡ እዩ። ክሕደት ጥራይ ዘይኮነስ ኣዝዩ ኣዝዩ ኣስካሕካሒ በደል እዩ። ኣብ ህዝቢ፣ ኣብ ሃገር፣ ኣብ ሰበ ስልጣን፣ ኣብ ኩሉ ዓይነት ክሳብ ህላዌና ደስግአ ገበን እዩ። ኣብዚ ወላ ሓደ ዝጠራጠር ዘሎ ሰብ ኣሎ ኢለ ኣይኣምንን። እታ ንዓይ ኣብዛ ግዜ እዚኣ ብንፁር ክምልሳ ዘይክእል ግን ነዚ ዝፍፅሙ ዘለዉ ሰባት ፅባሕ ንግሆ ብኸመይ እዮም ዝቕፅዑ ንዝብል እዩ። ምናልባት እዚኣ እውን እቲ ዝቐውም ሃገራዊ ባይቶ እቲ በዛ ናይ ህዝቢ ሰነድ ዝኾነት ሃገራዊት ቅዋምና ተበጊሱ ዝቐውም ሃገራዊ ባይቶ እሱ ብዘውፅኦ ሕጋጋት ክረአ ዝኽእል ኮይኑ ይመስለኒ። ብኸምኣ ክምልሳ ክእል። Thank you. ኦኬ፣ ታንክ ዩ ጋሻ። ክንቅፅል ኢና። ኣቦና ተኽሉ መሓሪ፣ ኣቦና ተኽሉ መሓሪ ናትኩም ያደርጋ። እሺ፣ ሕራይ ሕራይ ሓይሊ መንእሰይ፣ ሰላም ሰላም ይብል። ሰላም። ሰላም፣ ከመይ ኣለኻ? ዝያዳ ንዓይ ዝያዳ ሓለፋ ኣለኒ እሞ ዝያዳ ከመይ ኣለኻ? ፅቡቅ፣ እግዚኣብሔር ይመስገን። ጠሊምካና እምበኣር በቃ ውሕሸኒ ኢልካ ሕራይ በል። ዓዲ እንጀራኻ ግበሮ። ግርም ግርም ይበል። ኣብ ሕቶይ ክኣቱ። ኣብታ ፕሬዚደንት እኳ ይሰማማዓላኒ። ሽም ኣውፂናሉ እንዲና ናቱ ወዲ ምራጭ እየ ኢለ ዘለኹ። ወዲ ምራጭ እምበር ፕሬዚደንት ደኣ ኣኽቢርካሉ፣ ክብሪ ሂብካዮ። ቅዋም፣ ንሕና መትከላዊ ዕላማን መትከልን ኣለና። እቲ እንታይ እዩ? እሱራት ይፈትሑ፣ ሕጊ ይተግበር፣ ቅዋም ይተኸል። እዚአን ካብተን መሰረታዊ መትከላትና እየን። ሓቀይ ዶ? ሕጂ ገና ከሎ ገና ግን የለን ቅዋም እዚ ናይ ኢሳያስ ኣይሰርሕን እዩ ኢሎም ዝቐትልዎ ሰባት ኣለዉ ነቲ ቅዋም። እዚ በሃህላ እዚ ብወገንካ ቅቡል ዶ ትብሎ? ከምኡ ክትብል ከለኻ ኸ ነቲ ትኸዶ ዘለኻ መትከላዊ ዕላማን ጉዕዞን ኣይሃርሞን ዶ? ስለዚ ብዝተፈላለየ ስምዒታት ከምኡ ከም ዝበሃል ንሪኦን ንሰምዖን ኣለና በብተኣሽሙኡ። ንሕና ግን ቅዋም ዘይተተግበረ ከምዚ ክትገልጾ ጸናሕኻ ኣብ ግብሪ ዘይወዓለ ቅዋም ኣለና። ይሕመቕ ይጸብቕ። ስለዚ ከምዚ ክብሉ ከለዉ ጽቡቕ ዶ? እቲ ቅዋም ንሱ ዲና ክንሰርሕ ካሊእ ዲ ክግበር? ኣብቲ ቦታ ምስ በጻሕና ብዛዕባ ቅዋም ክንዛረብ ከለና ዶ ይጸብቐልናን? ባዕልኻ ክስታይ ግበር ኣቢልካ መልሽን። የቐንየለይ ዩኤል። ሰላም በለልና ኸዓ። የቐንየለይ ኣቶ ተኽሉ። ፕረዚደንት ኢሳያስ ኣይትበሎ፣ ካብ ሓቂ ዝረሓቕ ርእይቶ ኣይኮነን። ምናልባት ንእግረ መገዲ እውን ኣጋጣሚ መብርሂ ትሕቶ ኣይኮነትን፣ ግን ክጥቀመላ እታ ዕድል ከብርሃ እዚኣ። ግዜያዊ መንግስቲ ክሳብ ረፈረንደም ነይሩ፣ ድሓር መሰጋገሪ መንግስቲ ክሳብ 97 ነይሩ። ድሕሪኡ ቅዋም ምስ ጸደቐ ክትግበር ዝነበረ እታ ስልጣን ግዜያዊ መንግስቲ ኣብኣ ተበቂዓ። ክሳብ ኣብኣ ዝነበረት ግዜ እታ ፕረዚደንት ኢሳያስ ኣበሃህላና ሕጋዊት እያ። ብድሕሪኡ ግን ከም ሓቂ ከምቲ ዝተባህለ ሕጋዊ መራሒ እውን ኣይኮነን። ምናልባት ግን ካብቲ ነቲ መሪሕነት ነቲ ወንበር ካብ ዘለና ክብሪ ፕረዚደንት ንብሎ ከም ልምዲ፣ ከም ሓቂ ብሕጋውነት ተሪኢኻዮ ግን ካብ 97 ንደሓር ጀሚሩ ማንም ኣብታ ቀድሞ እውን ክብል ጸኒሐ ዝኾነ ስልጣን ናይ መንግስቲ ስልጣናት ትካላት ይኹን ኣሰራርሓታት ይኹን ናይ ህዝባዊ ስልጣን ክኸውን እዩ ዘለዎ። ህዝባዊ ስልጣን ማለት ህዝቢ ዝወከሎ ስልጣን እዩ ክኸውን ዘለዎ። ኢሳያስ ድማ ብከምኡ ኣይኮነን ጸኒሑ። ያ፣ ካብ ሓቂ ዝረሓቐት ኣይኮነትን። ምናልባት ንዓኣ ከተነጽራ፣ ውልቀ መላኺ ፕረዚደንት ኢሳያስ ክብል ጸኒሐ። ንዕኡ ንምብራህ ክፍትን ኢለ እየ። ስለዚ እታ ርእይቶ ቅብልቲ እያ። ሰብ ግን በብውልቁ ከም ድሌቱ ክጽውዖ ይኽእል እዩ። እታ መጸዋዕታ ናይዚ ምንቅስቓስ ገሊኦም ኣቐዲሞም ጀሚሮሞ፣ እቲ ሓያል ማዕበል ዝመጸ ግን ካብዚ ናይ ይኣክል ምንቅስቓስ 2018 እዩ። ቅድሚኡ ነዊሕ ዓመታት ክሰርሑ ዝጸንሑ ኣቐዲሞም ይኣክል ዝበሉ ሰባት ውሑዳት ኣይኮኑን። ቅዋም ይፈታሕ፣ ቅዋም ይተግበር፣ እሱራት ይፈትሑ። ከም ሓቂ ናተይ ናይ ውልቂ ርእይቶ፣ ኣብዚ ቀረባ ግዜ እውን ኣብ ቃለ መሕትቱ ካብ ዝረኣናዮ ናብ ስርዓተ ሕጊ ገጹ ዝሓስብ ከማን ኣይኮነን። ስለዚ ክፈትሓልና ክንሓቶ ንኽእለሉ ግዜ ቀደም ሓሊፉ እዩ። ኢንፋክት ስጋብ ሕጂ ዕድለኛ እዩ። ክሳብ ሕጂ ፍትሓልና እዩ ዝበሃል ነይሩ። ክፈትሕ ከም ዘይክእል ግን ብዘየጠራጥር መንገዲ እንዳነገረና እዩ። እዚ ቅዋም እዚ ናይ ኢሳያስ እዩ። ናቱ ተዝኸውን ነይሩ ነፍሲ ወከፍ መንፈስ ናይቲ ቅዋም ኣይምጠሓሶም፣ ኣይምሓምሸሾም። ምናልባት ካብቲ ናይቲ ቅዋም ዓንቀጽ ደይረገጾ ዓንቀጽ እንተሎ ኣሎ ክብል ኣጠራጥረኒ እዩ። ብኸመይ ኢና ናቱ ክንብሎ ንኽእል? ሓደ ኣብቲ መግለጺ ኣሰራርሕኡ እዚ ብህዝባዊ ተሳትፎ ብሓደ ኣውቶኖሞስ ወይ ከዓ ነፃ ዝኾነ ኮሚሽን ቅዋም ተመስሪሑ ብቅዋማዊ ባይቶ ዝፀደቐ ቅዋም እዩ። ምናልባት ኣብ ተግባር ምስ ወዓለ ምስ ረኣዮ ነቲ እሱ ዝደለዮ ባህጊ ከም ድሌትካ ምዃን ከም ዝዕንቅፎ እንዳነፀረሉ ምስ ከደ፣ እንዳተረኣየ ምስ ከደ ወይ እቲ ግዜ ምስ ኣኸለ ድዩ ሓሲቡ ቀይሩ፣ ዋላስ ንሱ ንባዕሉ ነቲ ኮሚሽን ቅዋም 3 ዓመት ግዜ ዝጠፍአ ከም መብልዒ ግዜ እዩ ተጠቒሙሉ ክርዳእኒ ይክእልኒ። ግን ብፍፁም ናቱ ቅዋም ክኸውን ኣይክእልን እዚ፣ ምክንያቱ ኣንፃር ኩሉ መንፈሱ ዝሰርሕ ሰብ ናተይ ቅዋም ክብሎ ኣይክእልን እዩ። እንታይ እዩ እቲ ክስታይ ግን እቲ ከምታ መወዳእታ ዝተጠቕሰት ግን ገለ ኣነ እውን ጠቒሰ ነይረ፣ ኣብዚ ቅዋም እዚ ክቕየር ዘለዎ ነገራት ክህሉ ከም ዝኽእል ናተይ እውን ርድኢት እዩ። እቲ ሕቶ መን እዩ ዝቕይሮ እዩ። ኣብ ህዝቢ ኤርትራ፣ ኣብ ልዕሊ ህዝቢ ኤርትራ ዝግበር ዝፍፀም ኩሉ ሕጋዊ ስጉምቲ ዘለዎ ዝኾነ ተግባር ህዝባዊ ስልጣን ዝተዋህቦ ኣካል ጥራይ ክኸውን ዝኽእል። ንሕና ኣብዚኣ ተኣኪብና ኣለና፣ እዛ ሕድሪ ጀጋኑና ተኣኪብኩም ትገብሩ ኣለኹም ከም ዜጋታት። ከም ዜጋታት ናብ ፍትሒ መንገዲ ክትቃለሱ ተኣኪብኩም ትሰርሑ ኣለኹም። ቅዱስ ሓሳብ፣ ቅዱስ ስራሕ እዩ። ከም ስልጣን ግን ህዝባዊ ስልጣን ዘለዎ ምትእኽኻብ ኣይኮነን እዚ። ስለዚ ሕጋዊ ስጉምቲ ክወስድ ኣይክእልን እዩ። ካልእ እውን ሲቪካዊ ማሕበራት በሎ፣ ውድብ በሎ፣ ህዝባዊ ስልጣን ዝተዋህቦ ኣካል የለን ብጀካ እቲ ዝፈረሰ ባይቶ ወይ ከዓ ብጀካ እቲ ብሕጂ ከነቕሞ ንብህጎ ባይቶ። ስለዚ እዚ ኩሉ ንብሎ ዘለና ነቲ ህዝባዊ ባይቶ እሞ ከነቕሞ ኢልና ንስራሕ፣ እዚ ዓማፂ ስርዓት ተኣልዩ ህዝባዊ ባይቶና ክንተክል እሞ ንስራሕ፣ ህዝባዊ ባይቶና ሽዑ ወኪልና ስለ ዝኾነ በቲ ንሕና ርእይቶ ንህበሉ ዝግበር ክገብሮ። ህዝባዊ ባይቶ ተመስሪቱ እዚ ቅዋም እዚ ብምሉኡ ኣየድልየንን እዩ፣ ሓድሽ ቅዋም እዩ ክንደፍ ዘድልያ ንኤርትራ እንተኢሉ ሕጋዊ ስልጣን ስለ ዘለዎ ክንቅበሎ ኢና። ምክንያቱ ናትና ውላድ ከዓ ስለ ዝኾነ፣ ናይ ሙሉእ ህዝቢ ኤርትራ ውላድ ስለ ዝኾነ። ኣይ እዚአን እዚአን ካብ ህዝበይ ብዝሰማዕክዎ እዚአን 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 እየን ክመሓየሻ ዘለወን ወይ ክቕየራ ዘለወን እንተኢሉ ከዓ ከምኡ ክኸውን ማለት እዩ። ስለዚ ብከምዚ ክንርድኦ ይሓይሽ ይብል ኣነ። የቐንየለይ። ኦኬ፣ ታንክ ዩ። ውሻይ ኣለኻ ዶ? ሓተት ዝተኸኣለ ናይ ኣቦና ተኽሉ መሓሪ ኣብ ውሽጢ እዚ ተዋህቦ እያ ነይራ። ቤላ፣ ታንክ ዩ ኣቦና ተኽሉ መሓሪ። ውሻይ ትመፅእ ኣለኻ። ይስማዕ ኣለኹ ዶ? እወ። ሰላም ሰላም፣ ክቡር ጋሻ፣ ኩልኹም ሰብ ገዛ ሰላም። ሕቶይ ቀዳማይቲ፣ መሰረታዊ ሰብኣዊ መሰልናን ክብርናን ሃገራዊ መንነትናን ተገፊፉ ኣብ ሃሉ ኣይተሃሉ ኣብ ዘለናሉ እዋንሲ ሕቶ ናይ 97 ቅዋም ድዩ ዘለና? ናቱ ፀገም ድዩ ዘለና? ናቱ ኣስተምህሮ ድዩ ዘድልየና? ካልኣይቲ፣ ህዝቢ ኤርትራ እቲ ፋሕፋሕ ኢሉ መጠርነፊ ሲኑ ሕጂ ናይ መጠርነፊ ባይታ መሰጋገሪ መድረኽ ዝኸውን ስለ ዘድልዮ ንዑ መስሪቱ ይሰርሕ ኣሎ። ስለዚ ዮኤል ድሕር ዓቕሚ ራይ ድሕር ኣለካ ኣብ በበይንኻ መፂኻ ነቲ ሰብ ናይ ምርዳእ ፀገም ኣብ ክንዲ ዝፈጥረሉ ኣብ ሓደ ተጠርኒፍካ ኣብ ሓደ ሓሳብ መፂኻ ኣስተምህሮ ምሃብ፣ ንኣብነት ስኒት ኣሎ። ስኒት ንቅዋም ኣይኮነን፣ እቲ ስኒት ንመሰጋገሪ መድረኽ ነዚ ከመይ ጌርና ጥርናፈ ኣብ ንገብር፣ ከመይ ጌርና ሓይልና ነደልድል ኣብ ዝብል ባይታ የንፅፍ ኣሎ። ስለዚ ሲ ኣብኡ ተጠርኒፍካ ሓሳብ ወይ ከዓ ኣበርክቶኻ ምግባር ነቲ ህዝቢ ድማ ሓደ ዓይነት ራእይ ወይ ርድኢት ከም ዝህልዎ ምግባር ዶ ኣይምሓሸን? Thank you, my friend. የቐንየለይ። እታ ቀዳመይቲ መሰረታዊ ሰብኣዊ መሰልና ተጋሂሱ እንከሎስ ትግባረ ቅዋም ድዩ ቀዳምነትና እያ ትብል። ኣብ ዝኾነ መስርሕ ክትሰርሕ ከለኻ ብዛዕባ ሎሚ ጥራይ ኣይኮንካን ትሰርሕ፣ ብዛዕባ ፅባሕ እንኮላይ። ንዓይ ብወገነይ ሎሚ ጨቋኒ ስርዓት ምእላይ ሓደ ዓብዪ ኣብ ቅድሜና ዘሎ ተግባር እዩ። ከም ሰብ ግን እቲ ዝዓበየ ማዕረ ማዕሪኡ ደሻቕለኒ ነገር ግን ድሕሪ ምእላይ ስርዓት ዝፍጠር ሃጓፍ እዩ። ሕብረተሰብ ዝሰልጠነ ይሰልጥን፣ ዝተማህረ ይመሃር፣ ክሳብ ጠርናፊ ዘኺዶ ስርዓት ዘይብሉ ዝኾነ ኣካል ኣብ ሕንፍሽፍሽ እዩ ዝኣቱ። ስለዚ ብዛዕባ ፅባሕ ንኾኖ ክንዘራረብ ማዕረ ማዕሪኡ ማዕረ እቲ ናይ ዓማፂ ናይ ምእላይ መስርሕ ዝኸይድ ብዛዕባ ፅባሕ ከ እንታይ ክንከውን ኢና፣ ብምንታይ ክንከይድ ኢልና ርድኢትና ከነዕቢ ኢና። ፅባሕ ንግሆ ምውዳቑ ኣይተርፎን እዩ። ስርዓት ምስባቑ ኣብ ሃዋሁ ካብዚ ደኣ ናበይ ገፅና ኢና ንኸይድ ካብ ንብል ካብ ሎሚ ጀሚርና ብዛዕባ እዚ ዓቢ ሰነድና ከም መበገሲ ናብ ዲሞክራሲያዊ ምስረታ ሃገር ዓቢ መበገሲ ክኾንና ስለ ዝኽእል ክንርድኦን ብዛዕባኡ ክንሓስብን ዓቢ ኣገዳስነት ኣለዎ ኢለ እየ ዝኣምን። እታ ዝበልካያ ናይ ብሓቂ ፅብቕቲ ርእይቶ እያ። ኣብ ከምዚ ናይ ኣስተምህሮ ጥራይ ዘይኮነ ኣብ ብዙሕ ምንቅስቃሳትና ጥርናፈ ዝህልወና፣ ሰብ በብናቱ ይጥርነፍ ኣሎ። ምጥርናፉ ኣነ ከም ጌጋ ወይ ከም ኣበር ኣይወስዶን እየ፣ ግን እቲ ጥርናፈ ዝዓበየ ክኸውን ከሎ ከዓ ዝያዳ ሓይሊ ክኸውን ምኸኣለ ይብል። እዛ ነቐፌታ እዚኣ ግን ምናልባት ነዛ ግሩፕ ንባዕላ እውን ከነመልክተላ ንኽእል። ንምንታይ እዛ ግሩፕ እዚኣ ናይ ወይና ዘተ ትገብር ኣላ? ካልእ ዓቢ ናይ ዘተ ምዕራፍ ምስ ካልኦት ኮይና ዘይተቕውም እውን ኢልና ክንዛረብ ንኽእል ኢና። በንጻሩ ግን ክሳብ ንትምህርቲ ዝኾነ ቤት ትምህርቲ ኣብ እዚ ከም ተባሂልና ክንመሃሃር ኢና ንነጥፍ ዘለና። ካልእ ወላ ሓደ ስጉምቲ የብሉን። ስለዚ ቤት ትምህርቲ ክንደይ ቤት ትምህርቲ ተኸፊቱ ኣበየናይ ኮይና ንዛተ ብዙሕ ከቢድ ኣይመስለንን። ኢንፋክት ኣብቲ ጥርናፈ ኣብቲ ናይ ትምህርትና ዘይኮነ ኣብቲ ናይ ምዝታይ ዓውድና ዘይኮነ ሞር ኣብቲ ጥርናፈና ኣብቲ ንለውጢ ዝግበር መስርሓት ንኣብነት ከምዚ ናይ ይኣክል ምንቅስቃስ ወይ ናይ ውድባት ምንቅስቃስ ዘሎ ኣብ ከምኡ ዝያዳ ጥርናፈ ኣብ ሓደ ክንዓቢ ኣለና ሓባር ዘተ ንበፅእ ኣብ ከምኡ ዝያዳ እዩ እታተኩሮ ኣብ ትምህርቲ ዘይኮነስ ኣብቲ ናይ ምጥርናፍ ናይ ፖለቲካ መስርሓት ተዝኸውን ሞር ኣድማዒት ርእይቶ ትኸውን። ሕብረት ሓይሊ እዩ። ከም ኣብነት ክንወስድ እንተኽኢልና ንኣብነት ኣብ ትገብሮ መስርሕ ንለውጢ ዓማፂ ንምውዳቕ ኣብ ትገብሮ መስርሕ ዋላ እኳ ቀንዲ መስርሕ ናይቲ ህዝቢ ይኹን እምበር ናይ ካልኦት ዓለም ለኻውያን ትካላት ሃገራት ምድንጋፅ ሓገዝ ተፈላጥነት እውን ስለ ዘድልየካ ተጨራሪብካ ከምዚ ኣፍልጦ ክህልወካ ኣይክእልን እዩ። ተጨራሪብካ ከም ሓይሊ ክርእየካ ኣይክእልን እዩ። ከም ኣማራፂ መንገዲ ክርእየካ ኣይክእልን እዩ። ሓደ ካብቲ ኣበሩ ማለት እዩ። ካልእ ከዓ እቲ ተጨራሪብካ ሓሳብካ ምርዳእ ስኢኑ ሓደ በቲ ከምዚ ንግበር ሓደ በቲ ነዚ ንግበር እውን ንሱ እውን ናቱ ድኻማት ተምፅእ ማለት እዩ። ኣብ ትምህርቲ ኣብ ምዝታይ ግን ብዙሕ ከም ኣኽቢድና ክንሪኦ ዘለና ነገር ኣይኮነን። ስኒት ዘተ ይገብር ኣሎ። ሕድሪ ጀጋኑና ናቱ ፀዊዑ ዘተ ይገብር። ካልኦት ማዕከናት ዜና ከምኡ እንዳፀውዓ ሰብ የስተምህራ። ከም ዝተፈላለየ ቤት ትምህርቲ ክንወስዶ ንኽእል ኢና በሃላይ። የቐንየለይ። ኦኬ፣ ታንክ ዩ፣ ታንክ ዩ። እወነ ሓድነት ኣለኻ ዶ? ክቡር ሓውና፣ እወነ ሓድነት ኣለኻ ዶ? ኦኬ፣ ኣለኹ ሓይሊ መንእሰይ። ስማዕ ኩሉ ተስፋ ገብር። ሰላም ንኹልኹም፣ ንኹልኽን። ከመይ ውዒልኩም ውዒልክን? ዒድ መብሩክ ክቡራት ኣሕዋትን ኣሓትን፣ እቶም ናይ ዒድ ተብዕሉ ዘለኹም። ዝኾነ ኮይኑ የቐንየልና ጋሻና ዮዮ፣ ዩኤል ማለት እዩ። እንኳዕ ደሓን መጻኻ። ዝኾነ ኮይኑ እንታይ ክብል ደልየ፣ ኣብ ሕቶይ ክኣቱ ብቐጥታ። እታ ሕቶይ እንታይ እያ? ዓመታት ገብር ዶክተር በረኸት መጺኡ ነይሩ ብጀነቫ፣ ሕቶታት ሓቲተዮ ነይረ። ሕጂ እንታይ ክብል ደልየ፣ ፖሊሲ ናይ ግዝያዊ መንግስቲ ኤርትራ ክብል እየ ሕጂ ዝነበረ እንታይ እዩ? ካብ ደገ ዝመጻ ውድባት ሰልፍታት ሲ ኣየፍቅድን እዩ፣ ጥራይ ኣብ ውሽጢ ክህልዋ ኣለወን ዝብል ነይሩ። ስለዚ ንኣብነት ከም ኢሳያስ ኣፈወርቂ፣ መራሕ ህግደፍ ዝበሎ እውን፣ ውድባት ከም እንቋቑሖ ክንጫጭሐን ኣይኮናን ክብል ከሎ፣ ድሩዕ ግን እንታይ ብኣምሳይኡ እንታይ ይብሎ ኣብተን ጽሑፋቱ 35 ገጽ ዝነበራ፣ ውድባት ከለዋ እየን ከም እንቋቑሖ ክጫጭሓ ትብል ደኣኒ ኣለዋ እኳ እየን ኢሉ መሊሽሉ ነይሩ። ሕጂ እንታይ እየ ክብል ደልየ፣ ኣብቲ ቅዋም ከም ኣፍልጦኻሲ ካብ ደገ ዝመጻ ውድባትሲ ኣይፍቀደን እዩ ድብል ኣሎ ዶ? ዋላስ ፍቱሕ እዩ? ምክንያቱ ብዘየገድስ ኣብ ውሽጢ እንድየን ክህልዋ ደልወን፣ ካብ ደገ ክኣትዋ ኣትየን ኣብ ውሽጢ ክህልዋ ደልወን። ግን ኣብቲ ቅዋም ሲ ንኩሉ ዘማልአ ድዩ ዶ ትብል? ኣብቲ ሰነድ እንድሕር ኣንቢብካ ይኾንካ፣ እስከ ነዚኣ ከተብርሃለይ ተስፋ ገብር። ስለዚ ኣብቲ ናይ ቀደም ፖሊሲኡ፣ እቲ ፖሊሲ ናይ ቀደም ዝነበረ ናይ ግዝያዊ መንግስቲ ኤርትራ፣ ካብ ደገ ዝመጻ ኣይክፍቀደኒ ድብል ኣብኡ ሰፊሩ ዘሎ እዩ። እዚኣ ክትበርሃለይ ደልየ። የቐንየለይ። ኦኬ፣ የቐንየለይ። ናይ ኢሳያስ መትከል ሕጂ ደሚቑ ከም ዝረኣየና እንታይ እዩ? ኣብ መወዳእቱ ደኣ ኣጊድዎ ብጀካይ ካልእ የለን ኢሉ እምበር፣ ኣብቲ መጀመርያ ከምዚ መሰናኸሊ ናይቲ ተሳታፍነት ናይቲ ክገብር እዩ ዝፍትን ነይሩ። ኣብ ውሽጢ ዓዲ ዘየለዋ፣ ዋላ እውን ድራፍት ዝቐረበ ናይ ምምስራት ውድባት እውን ነይሩ። እሱ እውን ክስታይ ኣለዎ፣ ከምዚ ነተን ተሳታፍነት ዝዕንቅፅ ነገራት፣ ኣብ ኤርትራ ክንድዚ ክህልወን ኣለዎ፣ ኣብ ዞባታት ከምዚ ክህልወን ኣለዎ፣ ከምኡታት ዝብል ነይሩ። እዚ እንታይ እዩ? ኣብ መወዳእቱ ነቲ ንህግደፍ ፀብለልታ ዝህብ መንገዲ እዩ ኮይኑ ዝረኣየኒ። ግን እዚ ዝፀደቐ ክስታያት ኣይኮነን፣ ኣብ ተግባር ዝወዓለ ነገር ኣይኮነን። ከም ሓደ ሕጋዊ ሰነድ ጌርና ክንወስዶ ኣይንኽእልን ኢና። ምናልባት ንዕኡ ተወኪስካ ንዝመፅእ ናፍታ ቅዋም ንመለስ። ሕጂ ደጊመ ክብላ፣ ብዙሕ ኣብቲ ዓንቀፃት እንተርኢና ብሕጊ ይውሰን፣ ብሕጊ ይውሰን ዝብል ኣሎ። ምክንያቱ መሰረቱ ቅዋም ዝርዝር ሕጊ ከወፅእ ዘይኮነስ መሰረታዊ ነገራት ጥራይ ስለ ዘቐምጥ ማለት እዩ። ሕጂ ኣብኡ ብንፅር ኣቐሚጥዎ ዘሎ ማንም ኤርትራዊ ዜጋ ብሃይማኖት ይኹን ሲቪካዊ ይኹን ፖለቲካዊ ውድብ ከቕውም መሰሉ እዩ ይብል። ኣብኡ ገደብ የለን፣ ኤርትራዊ ክሳብ ዝኾነ ማለት እዩ። ካልእ ንምርጫን ንምውዳብን ዝኸውን ሕግታት ግን ብሕጊ ይውሰን እዩ ዝብሉ። ንኣብነት መን ኣብ ሃገራዊ ባይቶ ንክሳተፍ፣ ሃገራዊ ባይቶ ምርጫ ንክሳተፍ ሰብ፣ ኣባል ሃገራዊ ባይቶ ንክኸውን ዝሳተፍ ሰብ፣ ኩሉ ኤርትራዊ ዜጋ ስጋብ ዝኾነ ይሳተፍ እዩ። እቲ ሃገራዊ ባይቶ ግን ንሃገራዊ ባይቶ ንክትከውን ዘኽእለካ ቅድመ ኩነት ብሕጊ የውፅእ ይብሎ እዩ። ስለዚ እንታይ እዩ ኣብቲ እዋን ብንፁር ከምዚ ክኾኑ ኣለዎም፣ ከም ዘማልኡ ውድባት ኢሉ ኣይዝርዝርን እዩ። ብሓፈሻ ክንሪኦ ከለና ማንም ኤርትራዊ ዜጋ ብፖለቲካ ይኹን ብሃይማኖት ይኹን ክጥርነፍ ከም ዝኽእል፣ ክውደብ ከም ዝኽእል የፍቅድ እዩ። እቲ ዝርዝራቱ ግን ብሕጊ ከም ዝውሰን እዩ ዝገድፎ ማለት እዩ። ይስማዕ ኣለኹ። ታንክ ዩ ጋሻና። ታንክ ዩ። ኣነ ዘላትኒ ንሳ ከዓ ምስዚ ለንቅነ ኣካታዒ ኮይኑ ዘሎ ግዜያዊ መሰጋገሪ ዝኸውን ድራፍት ኣሎ ኣማራፂ ዝብል ስነ ሞጎት ኣሎ። እቲ ቅዋም ናይ 97 ክሳብ ኣየድልን እዩ ዝብል እውን ኣሎ፣ ወይ ከዓ ከም መሰጋገሪ ጌርካ ክትጥቀመሉ ትኽእል ኢኻ። ሕጂ ኣብዚ ከምዚ ዓይነት ህሞት ነዚ ቅዋም ናይ 97 ጥቕሙ መዓስ እዩ ክትግበር ዝኽእል ትብል? ኣብቲ እዋን ስርዓት ህግደፍ ተኣልዩሉ ዝመፅእ ግዜያዊ መሰጋገሪ መንግስቲ ድዩ ክትጥቀመሉ? እንታይ ትብል ኣብዚ? ምኽንያቱ ካልእ ክመፅእ ኣለዎ ነተን ክልተ ሰለስተ ዓመት ዝብሉ እውን ስለ ዘለዉ። ኣብዚ እንታይ እዩ ዝበሃል? ሕጂ ከምቲ ኣቐዲመ ዝበልክዎ ማንም ኤርትራዊ ዜጋ ዝኾነ ርእይቶ ከቕርብ መሰሉ እዩ። መሰጋገሪ መንግስቲ ክጠልብ፣ ግዜያዊ መንግስቲ ክጠልብ መሰሉ እዩ። ነዚ ቅዋም እዚ ጓሓፍ ክብሎ ይቀየር ክብሎ እውን መሰሉ እዩ። ኣብ መወዳእታ ግን ህዝባዊ ስልጣን ኣለዎ ዶ እያ ትብል። ከምኡ ከተግብር ዝፍትን ዘሎ ኣካል ህዝባዊ ስልጣን ኣለዎ ዶ? ከምኡ ንክገብር ዝሃቦ ስልጣን ኣለዎ ዶ? ሕጂ ነዚ ኩሉ ግርጭታት ገሊኡ ሰብ ንሕና ብዙሓት ቅዋም ክትግበር ኣለዎ ኢሎም ነቲ 97 ይርዕሙ ኣለዉ። ምክንያቱ ከምዚ ኣቐዲምና ዝገለፅናዮ ብተሳታፍነት ዝቆመ ሰነድ ናይ ኤርትራ ስለ ዝኾነ፣ እሱ ዝፀደቐ ቅዋምና ስለ ዝኾነ፣ ህዝባዊ ባይቶ ዘፅደቆ ዶኪመንት ክጓሓፍ እንተኮይኑ፣ እቲ ደጊመ መሊሰ ክብላ፣ እቲ ህዝቢ ወኪሉ ዘቑሞ ቅዋማዊ ባይቶ ዘፅደቆ ዶኪመንት ክጓሓፍ ክቕየር እንተኮይኑ፣ ህዝባዊ ውክልና ገይሩ ዝቆመ ባይቶ ጥራይ ክቕይሮ ዝኽእል መሰል ዘውህቦ። ንሕና ከም ዜጋታት ነዚ ባይቶ እዚ፣ ነዚ ብድምፅና ባይቶ እንታይ ንደሊ ርእይቶታት ናትና ክንህቦ እዩ መሰልና። ከምኡ ካብ ኮነ እታ ባይቶ ንመስርታ እሞ ድሕሪኡ ከም ህዝቢ ከዓ ናብቲ በብመስርሑ ናብቶም ዝውክሉና ኣባላት ባይቶ ድሌታትናን ባህግናን ንንገር። ንሳቶም ከዓ ናትና ወኪላት ስለ ዝኾኑ ንዓና ክሰምዑ ስለ ዘለዎም፣ በቲ ዝመፅእ ድምፂ፣ በቲ ዕቤት ናይቲ ድምፂ ሪኦም፣ እሶም እውን ብዲሞክራሲያዊ መንገዲ ድምፂ ሂቦም እንታይ ክገብሩ ብዛዕባ እቲ ቅዋም ክውስኑ እዮም ማለት እዩ። ስለዚ እቲ ክጓሓፍ ኣለዎ ወይ ከም መሰጋገሪ ክኸውን ኣይክእልን እዩ ዝብል ኣነ ኣይቅበሎን እየ። ናተይ ርእይቶ እዩ እዚ። መሰጋገሪ መንግስቲ ሓሊፍናዮ ኢና። መሰጋገሪ መንግስቲ፣ ግዜያዊ መንግስቲ ሓሊፍና፣ መሰጋገሪ መንግስቲ ሓሊፍናስ ናብ ቀዋሚ መንግስቲ ክንከይድ ውዱእ ሰነድ፣ ውዱእ ቅዋም ኣለና። ስለዚ ኣድላይነት ናይ መሰጋገሪ መንግስቲ እውን ኣይረኣየንን እዩ ብወገነይ። ምክንያቱ ውዱእ ዝኾነ ሃገራዊ ቅዋም ስለ ዘለና ኢለ ይኣምን። ስለዚ ነቲ ክንምስርቶ ንብህግ ሃገራዊ ባይቶ ንደልዮ ለውጢ ኣብኡ ከነመርኩሶ፣ ኣብቲ ህዝባዊ ውክልና ዘለዎ ስልጣን ክንገድፎ እየ ናተይ ርእይቶ፣ ናተይ ርድኢት። የቐንየለይ። ኦኬ፣ የቐንየልና ክቡር ጋሻና ኣቶ ዮኤል ተወልደ። እስከ ሓደ ሓውና ኣሎ ተዘይተጋግየ፣ ኣዝቢልዮስ፣ ነዚ ቅዋም ናይ 97 ተቕርቦ ዘለኻ ተወሳኺ ንጋሻና ዝኸውን ሓሳብ ክምልኣሉ ይብል ኣሎ እሞ ተፍቅደሉ ዕድል ክህቦ። ሕቶ ዘይኮነ ነዚ ስኻ ኣቕሪብካዮ ዘለኻ ዘረባብት ንናይ ቅዋም 97 መመላእታ ክህበላ ብለኒ ኣሎ እሞ እንተፍቂድካሉ ዮኤል፣ ፍቓደኛ ተኾንካ ክህቦ። ደስ እንዳበለኒ። ኣዋል፣ ኦኬ። Go on, sir. Go on, ኣዝቢል። ሓደ መለሰ ኪስ ፈዲሕካኒ ማይ ከይሓስብ ከለኹ። እንታይ ይበሃል እዚ እስኪ? ማይ ከይሓዝኩ ትፍዳሕኒ? ውቃበኻ ትርሓቅ። መርሓባ ዮኤል፣ I'm proud of you እየ ክብለካ ደልየ ብሓቂ። I'm very proud of you። መንእሰይ ከማኻ። የቐንየለይ፣ ብጣዕሚ ክብረት ይሃበለይ። ከምዚ ዝኣምሰለ ጸብጻብ ምሃብካ። ግን ሓንቲ ነገር ክምልኣላ ኣለዋ። ግን ኩሉ ሰብ ዝርስዓ እዩ። እቲ ቅዋም ጸዲቑ ጥራይ ዘይኮነሲ፣ ትግባረ ቅዋም እውን ተጀሚሩ ነይሩ 2001። ክነተግብሮ እኮ ጀሚርና ኢና ነይርና። ኣብኡ ተመርኪስና ሽማግለ ምርጫ እውን እኮ መዚዝና ኢና ዮኤል፣ ሓቀይ ዶ? ሕግታት ምርጫ እውን ኣውፂና እኮ ኢና። ቆፀራ እውን ወሲድና እኮ ኢና። እቲ ምርጫ መዓስ ክካየድ ከም ዘለዎ 21/12/2001። We already started እብለካ ኣለኹ። ነዚ ነገር እዚ ጀሚርና እኮ ኢና ነይርና። ትግባረ ቅዋም ዝበሃል ቅዋም ክትግበር ከሎሲ ነቲ ቅዋም ከተግብሩ ብዝኽእሉ ኣካላት መሪፅካ ኢኻ ዝጅመር። ሓጋጊ ኣካል፣ ፈራዲ ኣካል፣ ገለመለታት ጀሚር ብኡ እዩ ዝጅመር። ጀሚርና 2001 ቆፀራ ወሲድና። ኣገዳሲ እዩ እዚ። እቲ ቅዋምሲ ቆፀራ ወሲድና። ትዝክሮ ዲኻ ኣብ ኣልጀዚራ ክሓትዎ ከለው፣ ብኣምሆይ ምርጫ ሓሲብካ ነርካ እንታይ ደኣ ኮይኑ ክብልዎ ከለው ዮኤል ኣይትዝክሮን? ረኣያ እታ ናይ ኣልጀዚራ ክሓትዎ። ይዝክሮ፣ ይዝክሮ። ኣዝዩ ዓሻን ገስረጥን ዝኾነ መልሲ እዩ። ንምንታይ መስለካ ከምኡ ሓቲቶሞ? ጀሚር ነቒልና ነርና። It was already in a process እየ ዝብለካ ዘለኹ። ሽዕኡ ኣብ 2009 እዛ ናይ 9/11 ጋዕገል እሳ ክትጥቀስ ኣለዋ ዮኤል። ነዞም ኩሎም መንእሰያት ኣይፈልጥዋን እዮም። እቲ ምርጫ already was on the way። ኩሉ እቲ ሕግታት ዘድሊ ቦትኡ እዩ ነይሩ። እቲ ቅዋም ኣብ ትግባር ኣትዩ እዩ ነይሩ። ነዚኣ እዩ ብሓይሊ ብረት ጠጠው ኣቢልዋ። ዝኣሰረ ኣሲሩ፣ ዝቐተለ ቀቲሉ፣ ነዛ መስርሕ እዚኣ ብሓይሊ ብረት ጠጠው ኣቢልዋ ክብለካ እየ ደልየ ዮኤል። ኣብቲ ጸብጻብካ መልኣላ ኢኻ ክብለካ ደለኻ። ንስኻ ኣብቲ ኮሚሽን ቅዋም ጥራይ ጠጠው ስለ ዝበልካ እየ ክብለካ ደልየ ነው። It's important ክብለካ ሲ ትግባረ ቅዋም ተጀሚሩ ከም ዝነበረ ኣብ 2001። ኦኬ? ምርጫ ኣቲና ከም ዝነበርና ኣብኡ ተመርኪስና እሱ እውን ተዳልዩ ከም ዝነበረ ባይቶ ዘጽደቖ ከዓ እዩ ነይሩ ዮኤል። እቲ ምርጫ ንክካየድ ኣብ 2001 ናይ 2000 ኣኼባ እዚ እውን ኣገዳሲ እዩ። ሓድሽ ነገር ኣይኮነን። እዚኣ ክብለካ፣ እዚኣ ክምልኣላ ደልየ። ኦኬ፣ ንዓሲ ኣይንረሳዕ እያ። እታ ምርጫታ ናይ 2001 ተኻይዳ ተትኸውን ነርና ኣብዚ ምኣተና ነርና ዮኤል። 2000 ተኻይዳ ተትኸውን ነርና ይሕመቕ ይጸብቕ ፓርላማ ምሃለወካ ነይሩ፣ ገለ ዓይነት ሓጋጊ ኣካል ምሃለወካ ነይሩ። ኣብዚ ከማን ኣይምበጻሕናን ነርና፣ ኣይምበጻሕናን ነርና። ይርዳእኩም እቶም ትጻረፉ ዘለኹም። ኦኬ፣ ኣይትጻረፍ ውቅያኖስ፣ ኣይትጻረፍ። ኦኬ፣ ኣይትጻረፉ። የቐንየለይ፣ ጽን ኢልኩም ዝሰማዕኩምኒ እተን 2 ደቂቕ በዚኣ ገይረ ጠጠው ከብላ እየ። የቐንየለይ ዮኤል፣ ግን I'm proud of you። እቲ ዝሃብካዮ ጸብጻብ ጽቡቕ እዩ። ቅዋም መሰረት እዩ። ገበን ዘለዎ ሰብ ብሕጊ ኢኻ ትተሓሓዞ። ኣብ ቅዋም ዝሰረቐ ሰብ 10 መዓልቲ ተኣሰር ዝብል ነገራት የብሉን ዮኤል። ኦኬ። ኣብ ቅዋም ከምዚ ባንክ ዝዘመተ ሰብ ክልተ ሓሙሽተ ክእሰር ኣለዎ ዝብል ነገር የለን። ምናልባሽ ሰብ ክርድኦ ዘለዎ ቅዋም ፊክሽን ኣይኮነን። ኣንቱም ሰባት ኣብቲ ዘለኻዮ ዓዲ ዮኤል፣ ኣብቲ ኣነ ዘለኹ ኣብ ኣሜሪካ ሱፕሪም ኮርት ዝበሃል ኣሎ። ንምንታይ መስለካ ትኸይድ ናብኣቶም? ነቲ ዘንበብካዮ ንክትርጉምልካ ኢሎም እኮ እዮም ዮኤል። ነቲ ብላክ ኤንድ ዋይት ተንብቦ ዘለኻሲ ንዑ እዮም ዝትርጉምልካ ዘለዉ ንሳቶም። ከምታ ንስኻ ትርእያ ከምታ ኣነ ዝርእያ ኣይኮነትን። ሕጊ ጠበቓታት የድልየካ። ቤት ፍርዲ ክንከይድ ከለና ጠበቓ ሒዝና ንኸይድ። ንምንታይ? ነታ ተጻሒፋ ዘላ ንዓኣ ንክትርጉምልና። ከምታ ንሕና ነንብባ እውን ከይትኸውን ትኽእል እያ። ያኽ እዚ ሰብ ኣነ የኽብሮ ነይረ ቅድሚ ሕጂ። ጸረ ኣቴንሽን ሲከር ኣይትበለና ኣቡ ቢኒ። ወላሂ ልዓዚም ክብለካ እየ ኣቡ ቢኒ። ደሓን፣ ደሓን ኣነ ክትርጉም ኢለካ እንደ ኣብዚ ገዛ ይከታተልና ዘሎ። ኣነ በታ ንዕኡ ተህምሞ ክዛረቦ እየ፣ ሓይሊ። ደሓን ዛዝመን 2 ደቂቕ ይፈልካ ኣለኹ። ሓደ ጅሃዳዊ ከም ኣምሰለ ሰብ ንዓይ ክዛረበኒ ይክእል እዩ። ጋዳም። ደሓን ኣብ ጌጋ ከይትቐሪ ደሓን ዛዝማ እሞ። እዞም ጌጋ ትጽሕፉ ዘለኹም በጃኹም ኣቐዲመ ሓቢረ እየ። መመላእታ ናይቲ ጋሻና ኣልዒልዎ ዘሎ ኣርእስቲ መወሰኽታ ክበሉ ፍቓደኛ ዲኻ ኢለ ንጋሻ ሓቲተዮ። ጋሻ ኣፍቂዱ። ሕቶ ኣይኮነን። ኣይትላገጹ፣ ሕራይ ኣይትላገጹ። ሕጂ ክንቅጽል ኢና ናብ ሕቶና። ሕቶ ዘለኩም ናብ ሕቶ፣ እቲ ናይ ሕቶ 2 ደቂቕ ክንጥቀመሉ ኢና፣ ግን እዚ ተወሳኺ ስለ ዝኾነ፣ ብጋሻ እውን ክስታይ ስለ ዝኾነ፣ ፍቓድ ሓተትናዮ ስለ ዝኾነ፣ ሕቶ ተለኩም ሓፍ ኣብሉ። እንተዘይኮነ ግን ኣየድልየኩምን እዩ። ኣብ ማይክ ፍቓድ ናይ ኣድሚናት ዝደየለ ሰብ። ፕሊዝ። ውቅያኖስ ሕቶኻ ክተቕርብ ትኽእል ኢኻ። ኦኬ። ቴንክ ዩ፣ ቴንክ ዩ። ሰላም መጀመርታ እሞ፣ ስማዕ ኣለኹ ዶ? እወ። ኦኬ። የል፣ ኣነ ሕጂ ሓንቲ ውቅያኖስ፣ ምናልባት ተዓብየካ ኣላ ብቴሌፎን ኣቲኻ? ኦኬ፣ ደሓን ሰማዕ ኣለኹ። ቴሌፎን ዲኻ ኣቲኻ? ኣነ ሰማዕ ኣለኹ። እስማዕ ኣለኹ ሕጂ። ኦኬ። ኦኬ፣ ሕጂ፣ ቀዳምነት እዛ ቅዋም ክትፀሓፍ ከላ ሲ ኩሉ ግዜ ሲ ንምንታይ እያ ተበላፂ ጥራሕ ትፅሕፋ? ንምንታይ ሲ፣ ወላ ኢሳያስ ተደይቀትላስ ንሕና ክንቀትላ ኢና። እታ ቅዋም መዋታ ሲ ዳርጋ ኩላና ሕጉሳት ኢና ማለት እዩ። ንምንታይ ኣብ ኤርትራ ዘሎ ናይ ኤርትራ ፓስፖርት ዘለዎ ጥራሕ እያ ክፅሕፋ ዘለዎ? እዛ ተበላፂ ዘላትኩም ወይ ተበላፂ ዘላቶ ደገ ኮይኑ፣ በታ ተበላፂቱ ገዲፍና ክኸይድ ስለ ዝኽእል ከምዛ ናይ ዶክተር በረኸት፣ ኣይትሌናን። ኣብ ኤርትራ ሕጊ እንዳባ መን እዩ ፅሒፎ? ተበላፂ ዘላቶ ከይኮነን ፅሒፎ፣ ኤርትራውያን ፅሒፎም። ወይ እዚ ኣብ ደገ ዘሎ ሲ ኩሉ ግዜ እሱ ስልጣን ክመፅእ፣ እሱ ክፅሕፍ፣ እሱ ከብል። ብፍላይ ከዓ እዘን ክልተ ተበላፂት ናይ እንግሊዝን ናይ ኣሜሪካን ዘለዎም ማለት እዩ። ተበላፂ ትፈልጥካ ኣለኻ፣ እታ ዜግነት ማለት እያ፣ ንዓኻ ከይመስለካ። እታ ዜግነት ካልኣይቲ ማለት እያ። ሕጂ፣ ናይ ኤርትራ ክመርሓናን እታ ቅዋም ክፀሓፍ ዘለዋ ብኤርትራዊ ጥራሕ፣ ብኤርትራዊ ፓስፖርት ዘለዎ። ካልእ እንድሕር ኮይና ናይ ብሓቂ ድኻም ኢኹም ትደኽሙ ዘለኹም ክብለካ ደሊ። እዎ እንታይ ረኣያ ኢኻ ናይ ዜግነት? እዎ፣ ሕቶ። ሕቶ ጥራሕ ኣቕርቡ ያ ጀማዓ። ኦኬ፣ ሞፍቲ ሕቶ እኮ እያ እኮ እዚኣ። ሕቶ ኣለዋ። ኦኬ፣ ኦኬ፣ ሕቶ ከቕርባ እሞ ብሕቶ ገይረ። ሕጂ እዞም ተበላፂ ዘላቶም ሲ፣ ኣብቲ ሕማቕ ግዜ ገገዲፎምና ስለ ዝኸዱ ሲ፣ ዋዮም፣ ቅዋም ሲ ብኤርትራዊ ዘይፀሓፍ ወይ ብኻልኣይ ዜጋ ዝፀሓፍ? እዚኣ ሕቶ እዩ ንዓኻ። ምናልባት ካብቲ ናይ ተቋም ፍልይ ዝበለት ሕቶ እያ። ናተይ ርእይቶ ክህበላ እንተኮይነ፣ ኣብዚኣ ሓንቲ እንታይ እያ፣ ክሳብ ኣብ ቅድሚ ሕጊ ሰብ ገበነኛ ስለ ዘይኮነ፣ ነፃ እዩ። ኣብ ገድሊ ዘይምስታፍ ወይ ኣብ ሃገር ኣበርክቶ ዘይምግባር ብቐጥታ፣ ምናልባት እኳ እቶም ዝያዳ ንሃገር ዘበርክቱ ዝያዳ ክምጎሱ፣ ፃማ ካብ ዘድልዮ ዝያዳ ፃማ ክረኽቡ ግቡእን ሓላልን ይኹን እምበር፣ ኣብ ገድሊ ዘይምስታፍ ከም ገበን ተወሲዱ ወይ ከም በለፅ ተወሲዱ ካብ መሰል ከነግልል ሰባት እንተኮይና፣ ኣዝዩ ኣብ ከቢድ ሕልኽላኽ ኢና ክንኣቱ። ርዱእ እዩ፣ ሓቂ እዩ። ኣብታ ዓንተይ እውን ጠቒሰያ ነይረ። እዚ ቅዋም እዚ ምስቶም ኣብ ውሽጢ ዓዲ ዘለና፣ ኣብ ውሽጢ ዓዲ ዘለዉ ህዝቢ ተዓፊኖም ዘለዉ፣ ዝያዳ ተዓፊኖም ዘለዉ፣ ዘራኽበና ቅዋም እዩ። ኣብ ዓዲ ዘሎ ሰብ ቅዋም ክትግበረሉ እዩ ዝፅበ ዘሎ። ሕጂ፣ ከምቲ ዝበልክዎ ነናትና ርእይቶ ክህልወና ክእል፣ ግን፣ ሃገራት ምስ ከኩነታተን ኣብ ደገ ንዘለዉ ዜጋታተን እንታይ ዓይነት መሰል ለፍቅዳ፣ እንታይ ዓይነት፣ ኣብ መስርሕ እውን ተወሳኺ ክረኣየሉ ዝኽእል እዩ። ምናልባት ከይሰፍሓና ግን፣ ኩሉ ኤርትራዊ ዜጋ፣ በቦ ይኹን በደ ኤርትራዊ ዝኾነ፣ ኤርትራዊ ዜጋ እዩ ዝብል እዩ ኣብቲ ቅዋም ተቐሚጡ ዘሎ። እዚኣ ንዓና ኤርትራውያን፣ ምስ ኩነታትና ርኢና ተስርሐና ትኸውን ኣብዚ ግዜ እዚ። ምናልባት ኣብ መጻኢ ኮምፖዚሽን ወይ ኣቃውማ ናይቲ ሕብረተሰብ ኣብ ደገ ዘሎ ኣብ ውሽጢ ዘሎ ርኢኻ ክቕየር ዘይክእለሉ ወይ ከዓ ክመሓየዞ ዘይክእል ኩነታት ኣይህሉን ንኸውን። ግን ንኣብነት ኣብዛ ግዜ እዚኣ ኣብ ደገ ዘሎ ኤርትራዊ፣ ሎሚ እኮ እቶም ነቲ ዓመፅ ተቓሊሶም፣ ተፀሚሞም ዝቃለሱ ዘለዉ እኮ፣ ልዕሌና እውን ክንብሎም ንኽእል ኢና እኮ። ብኸምኡ ትንተና ተመፂና ንሕና ሎሚ፣ ደፊርና ኣብ ዓዲ ኮይንና ክንቃለስ ኣይከኣልናን ወይ እውን ልዕሊ ዓቕምና ኮይንና ኣብ ስደት ኣለና። እዚ ኩሉ ሰብ እዚ፣ ካብቲ መሰል ናይ ኤርትራውነት ከነልግሶ እንተኮይንና፣ ሕልኽላኽ ክኣትወና ክእል እዩ። ሓቂ እዩ፣ ግን ኣብ መወዳእታ ዜርካ ዜርካ፣ ቅዋም ይኹን ካልእ ሕጊ ይኹን ዝትግበረሉ መንገዲ ዝያዳ ነቲ ዓዲ ዘሎ ሰብ ስለ ዝኾነ፣ ብዓቢኡ ንዕኡ ግምት ዝኣተወ፣ ኮይኑ ክስነድ፣ ክትግበር፣ ክቐውም ከም ዘለዎ ናተይ እውን ርድኢት እዩ። ብሕጊ፣ ኣብ ቅድሚ ሕጊ መፂና ግን ኤርትራዊ ዜጋ ስለ ዝኾነ፣ ኤርትራዊ ኣበይ ሃሉ ኣብ ዝርዝራቱ እቲ ሕጊ ይውስኖ። ኣበይ ሃሉ ግን ኤርትራዊ ዜጋ ስለ ዝኾነ ኤርትራዊ ዜጋ ተባሂሉ ክውሰድ ዝኽእል ይመስለኒ። ኦኬ፣ ታንክ ዩ። ኣሚር ድዩ ዘሎ ኣብ ሪጋ? ኣሚር ጀይሆን፣ ኣሚር ጀይሆን ዲኻ ዘለኻ ኣብ ሪጋ? ኣበይ? ኦኬ፣ ኣበይ ደኣ ኸይዱ? ኣሚር፣ ሕቶ ኣለካ ድዩ? ኣሚር ጀይሆን፣ ሕቶ ኣለካ? ምልክት ርኤልካ ኣለኹ። ኦኬ፣ እሞ ውቅያኖስ ዲኻ መጺኻ ዘለኻ? ውቅያኖስ መጺኻ ኣለኻ። ክስታይ እንድያ፣ ዓገብ ኩላ እንታ መልሲ ቁሩብ። ኤኒወይ፣ እንታይ ክብለካ ደልየ፣ ሕጂ ሓደ ወዲ ሰብሲ ዜግነት ክወስድ ከሎሲ፣ ኣብ መጽሓፍ ቅዱስ ምሒሉ እዩ ዝወስዳ ነው። ኣነ ኣሜሪካዊ ኮይነ ኣለኹ፣ ንኣሜሪካ ኢኻ ክነብር፣ ንኣሜሪካ ክሰርሕ ኢልካ ኻ ምሒልካ ኢኻ ትወስዳ ነው። ሕጂ እዚ ከምዚ ኢሉ ዝመሓለ ሰብ ቅዋም ክጽሕፈልካ ከሎሲ፣ ጽባሕ ንግሆ ምሒሉ ንዓና ናብ ካልእ ንክስታይ ከይገብርሲ እንታይ ውሕስነቱ? ሕጂ ኣነ እታ ቀንዲ ጽልአይ ደላ ምስዛ ተበላጺ። ተበላጺ ዘለዎ ዜግነቱ ዝቐየረ ሰብ እምነት የብሉ። ኖርማል። ሕጂ ሓደ ኣሎ ወዲ ኢጅፕት ዝሃፍተም ኣብ ዓዲ እንግሊዝ፣ ኣነ ዜግነት ኣይቅየርኒ ኢሉ 30 ዓመት ገይሩ ኣሎ። ናይ ኢጅፕት ፓስፖርት ይነብር። ዋይ ብናይ ኤርትራ ወይም በቲ ናይ ስደተኛ ፓስፖርት ይነብር? ከምዚ ሶፊያ ማለት እዩ፣ ሕጂ ኣሜሪካዊት ምሒላ ሕጂ። የስ፣ እሱ እኮ እየ ዝጸልኦ ዘለኹ። የስ፣ እሱ እኮ እየ፣ ያ፣ ምሳኻ ኣለኹ፣ ያ። ለኽበታ ከመይ ጌርና ተረዲእካ ክኸውን ተስፋ። እሱ እኮ ኢና ክንጠፍእ ደሊና ዘለና። ሕጂ ሶፊያ ኣምባሳደር ክትኮን ኣይትኽእልን እያ። ኣሜሪካዊት እያ። ከምቲ ግቡእ ከማን ኣሜሪካ ክምንጥርዋ እዩ ዝግባእ እቲ ዜግነታ። ሕጂ እዚ ክልተ ዜግነት ዘለዎ ኣብ ሱዳን ሲ፣ እቶም ትግሬ እንታይ ይገብሩ ነይሮም መሲልካ? ናይ ኤርትራን ክግፈፉ እንከለዉ ናይ ሱዳን እታ ተበላጺ ተውፅዋ። ኣብ ናይ ሱዳን ብሄራዊ ውትድርና ግፋ ክኸውን ከሎ ከዓ እታ ሓንቲ ተበላጺ ተውፅዋ። ብክልተ ተበላጺ ትነብሩ። ሕጂ ብዛ ሃገር እዚኦም እዮም ዝጎድዋ ንሓደ ሃገር። ሕጂ እዞም ዜግነት ዘለና ኣነ ብዙሕ ሕቶ ኣለኒ። ብጣዕሚ ሕቶ ኣለኒ። ቀዳማይ ነገር ዜግነቱ ዝሸይጥ ሰብ ሓደገኛ እዩ። ሕጂ እውን ንዓ ምናልባት ፓራፍሬዝ ክገብራ እንተዘይኮይነ እንታይ እያ፣ ክልተ ነገር ክንሪኣ ንኽእል ኢና። ኤርትራ ክልተ ዜግነት ኣፍቂዳ ክሳብ ሕጂ ብዘሎ፣ እቲ ሃገራዊ ቅዋም ምስ ጸደቐ ባይቶና ጽባሕ ንግሆ ኖ ክልተ ዜግነት ንኤርትራ ኣየድልያን እዩ፣ ካልእ ዜግነት እንተሒዙ ዜጋ ኤርትራውነት ዜግነት ባይ ዲፎልት ክግደፍ ኣለዎ ዝበሃል ነገር ኣሎ። ንኣብነት ኢትዮጵያ ኤግዛምፕል ተወሲና ንነዊሕ ዓመታት ካልእ ዜግነት እንተወሲድካ ብቐጥታ ኣውቶማቲካሊ ኢትዮጵያዊ ዜግነት ይፈርስ ነይሩ። ኣብ ቀረባ ግዜ ግን ቀይሮሞ መስለኒ፣ ካልኣይ ዜግነት ክፈቕዱ ኮይኑ ሎሚ ኣሜሪካዊ ኮንካ ኢትዮጵያዊ ክትከውን ትኽእል። ንምንታይ ኢትዮጵያ ገይሮሞ? ምናልባት ዝተረኣዮም ረብሓ ይህሉ ኸውን ምስ ኩነታት ንሪኦ እሞ ኤርትራ ጽባሕ ንግሆ እውን ኣብ ሕጋዊ መስርሕ ገይራ ነዚ መስርሕ እዚ ክትቅይሮ ዘድልያ እንተኮይኑ ብሕጋዊ መንገዲ ኤርትራዊ ኮይኑ ናይ ደገ ዜግነት ዝወሰደ ኤርትራውነቱ ይለግስ ዝብል ሕጊ እንተጽዲቓ ኤርትራ ብከምኡ ክንከይድ ኢና። ክሳብ ሕጂ ግን ደጊማ ክጸቕጠላ ዝኽእል ዝኾነ ሰብ የስ ካልእ ዜግነት እንተሒዙ ናይታ ካልኣይቲ ዜጋ ሃገሩ ክዝንብዕ ይኽእል እዩ፣ ተኽእሎ ኣሎ። ግን ክንርዳእ ዘለና ከዓ ሓደ ሰብ ክሳብ ዘይገበረ ኢኖሰንት እዩ ዝቑጸር። ክሳብ ገበን ዘይረኸብናሉ ብውልቀ ሰብ ክስቶ ክስቶ ዝበሃል ሰብ ንኤርትራ ከምዝን ከምዝን ገለ ሕሊፍዋ እዩ፣ ሕሊፉ ሂብዋ እዩ። ስለዚ ነዚ ቦታ እዚ ኣይበቅዕን ኢልና ብውልቀ ሰብ ክንዛረብ ንኽእል ንኸውን ኣብ ዝርዝር ኣቲና ብጭብጢ ኣብ ቅድሚ ሕጊ ቀሪቡ ማለት እዩ። ብሓፈሻ ግን ንሕና ከም ኤርትራውያን ኩላትና ኣብ ደገ ወፂና ኣለና። እንተፈሪሕና ድዩ እንተ ንረባሕ ኢልና ድዩ ኩነታት ኣገድና ወፂና ኣለና። ባይ ዲፎልት ኩላትና ኣንፃር ኤርትራ ኣንፃር ረብሓ ኤርትራ ንሰርሕ ኢና ማለት ኣይኮነን። ጸቒጠ ክነግረላ ዝኽእል ዝያዳ እቲ ሕጊ ኣብ ዓዲ ኣብ ውሽጢ ዓድና ኣብ ውሽጢ ኤርትራ ዝቆም ሕጊ ስለ ዝኾነ ንዕኡ ዝያዳ ኣብ ኤርትራ እንታይ ይግበር ኢሉ ኣብ ግምት እትዩ ክኸውን ከም ዘለዎ እምነተይ እዩ። ክሳብ ሕጂ ዘይተቐየረ ግን ኤርትራዊ ስጋብ ዝኾነ ኤርትራዊ እዩ። ከምዚ ክገብር ይኽእል እዩ ተባሂሉ ከዓ ኣቐዲምካ ክትንፅሎ ብሓፈሻ ኣንፃር ሕጊ እውን እዩ። እቲ ቅዋም ንባዕሉ እውን ኩሉ ሰብ ንፁህ እዩ ክሳብ ገበኑ ዝተረጋገፀ እዩ ዝብል። ብዓይንና ንሕና ክንሪኦ ከለና ሶፊያ ርኡይ ብድዐታት ኣብ ልዕሊ ህዝቢ ኤርትራ ዝተዛረበት ሰብ እያ። ብግህዶ እውን ነቲ ዓመፅ ትድግፍ ዘላ ሰብ እያ። ከም ሰብ ኣነ ሶፊያ ኣምባሳደር ክትከውን ኣይምበሃኩን፣ ግን እቲ ዘሎ ዘሎ እዩ፣ ኩሉ ንፈልጦ። እንኳን ኣምባሳደርነት ካልእ ከማን ይግበር ኣሎ ኣብ ሕጋዊ መስርሕ። ፅባሕ ንግሆ ግን ምናልባት፣ ባይ ዘ ወይ፣ ኣብቲ ቅዋም እንታይ ዝብል ኣሎ? ሕጊ ምርጫ ብሕጊ ይቐውም እንድዩ። ምናልባት ኣብኡ እውን ሓደ ኣብ ገለ ገለ ሃገራት ንኣብነት፣ ኣብነት ክንጠቅስ፣ ካብ ሃገር ወፂኦም ዝተወሰነ ግዜ እንተገይሮም ዜግነቶም ሙሉእ ብምሉእ ኣይሕልከኽን እዩ፣ ግን ተግባራዊ ዝኾነ ዜግነት ንክወሃቦም ግን ተመሊሶም ንዓዶም ኣትዮም ዝተወሰነ ግዜ ክነብሩ ኣለዎም ዝብላ ሃገራት ኣለዋ። እሱ ዘስርሐን እዩ። ኤርትራ እውን ምናልባት ከምኡ ዓይነት ኣሰራርሓ ክትክተል ትኽእል፣ ኣብ መስርሕ ዝረአ ነገር እዩ። ግን ብድብድቡ ግን ብምሉኡ ኣብ ደገ ዘሎ ኤርትራዊ ዝኾነ ከምኢታት ነገራት ክወሃቦ ኣይግባእን እዩ ክንብል ግን ንዓይ ብዙሕ ዘይቅብልቲ ኮይና ትረኣየኒ። ኦኬ፣ ታንክ ዩ። ክንቅጽል ኢና። ሕቶ እስኪ ኣብ ሪጋ ዘለኻ ኣሚር ዲኻ? ኣሚር፣ ዴድ ኦፍ ገይረካ ነይረ። ሰምዓኒ ኣለኻ? ሄሎ፣ ሰምዓኒ ኣላ? ኦ፣ ትስማዕ። ትስማዕ ኣለኻ?